مسرتا ፍጹም ዘይትናወጥ ኣፍ ደገ ተሲኦን ኣይክሕየልዋ ቤተ ክርስቲያን ሓንቲኣ የብላን ካልአይቲ ቀደም ዝነበረት ናይ ኣቦታት ርስቲ ጽኑዕ መሰረታ ፍጹም ዘይትናወጥ ኣፍ ደገ ተሲኦን ኣይክሕየልዋን ይሁዳ ሙቱኡ ካብ ቅዱሳን ሃዋርያት ኣርዮስ ምስ ዓብቱ ናይ ሮማ ነገስታት ልዮን ተሰዓበ ደንበኣ ከፍር ንሳስ ሓንቲ እያ ፍጹም ዘይትቕለ ቤተ ክርስቲያን ሓንቲኣ የብላን ካልአይቲ ቀደም ዝነበረት ናይ ኣቦታት ርስቲ ጽኑዕ መሰረታ ፍጹም ዘይትናወጥ ኣፍ ደገ ተሲኦን ኣይክሕየልዋን በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። በመጀመሪያ ልዑለ ባህሪ ቅዱስ እግዚአብሔር አምላክና አምላክ አቦታትና ክሳብ ሰዓት እዚ ስለዝሓለወና ዕድመ ንንስሓውን ስለዝሃበና ንዓና ነዞም ሓጣን ምጻድቃን ፀሓይና ብረቐ ዝናብና ዝነበ ስለዝጓሰየና ስሙ ንዘላለም ዓለም ካብ ጽናፍ ዓለም ክሳብ ጽናፍ ዓለም ዝኸበረን ዝተመስገነን ይኹን አሜን። ቅዱስ እግዚአብሔር አምላክና ስለ ዓብይ ውዕለቱ ስለ ዘይወዳኡ ህበቱ ደጊምና ስሙ ዝኸበረን ዝተመስገነን ይኹን። ናይ መብርሃን ናይ ቅድስት ድንግል ማርያም ናይ ወላዲተ ህይወት ጸጋን በረኸትን አማላድነትን ምስኩላትና ወልደ ጥንቀት ይኹን። ናይ ቅዱሳን መላእክት ሓለዋ ናይ ቅዱሳን አቦታትና ጸጋን ርድኤትን ኣብ ቅድሚ እግዚአብሔር አምላክ ሞጎስ እተውህብ ልማንኦምን ሎሚ ንዘለዓለም ምስኩላትና ወልደ ጥምቀት ይኹን። ራይ እምበኣር ሎሚ ከም ፍቃድ ቅዱስ እግዚአብሔር አምላክና ብሰላም ብጥዕና ብህይወት አጽኒሑ ቃሉ ክንሰምዕ ቃሉ ክንዘራረብ ስሙ ክንጽውዕ ስለ ዝገበረና ስሙ ንዘላለም ዓለም ዝኸበረን ዝተመስገነን ይኹን። ሎሙን እግዚአብሔር አምላክ ብህይወት ብጥዕና አጽኒሑ ቃሉ ክንዘራረብ ስለ ዘፍቀደልና ደጊምና ስሙ ይኽበር ይመስገን። حراين بار لومون كان فقاد እግዚአብሔር አምላክ ሕጽር ዝበለ ብዛዕባ ሓደ አረስቲ ክንዘራረቢና ወይ ድማ ሓደ አረስቲ ክሪና ንሱኻ እንታይ ዝብል ሓጺር ታሪኽ ህይወት ቅዱስ ዲዮስቆሮስ ዘእስክንድርያ ወይ ድማ ናይ ቅዱስ ማርቆስ ወንበር ናይ ግብጺ ናይ እስክንድርያ ፓትርያርክ ርእሰ ሊቃነ ጳጳሳት ዝነበረ ቅዱስ ዲዮስቆሮስ ሕጽር ዝበለ ታሪኽ ህይወቱ ክንምልከት ኢና። እዚ ቅዱስ አቦዚ ከመይ ዝበለ አቦ ከም ዝነበረን ካብቲ ኣዝዩ ሰፊሕ ዝኾነ ታሪኹ ንሎሙ ዓንቲ ሓጺር ዝኾነ ታሪኽ ክርኢና ናይ ቅዱስ አቦ ጸጋን በረኸትን ረድኤትን ምስኩላትና ይኹን። ብሓፈሻ ከዓ ኣብቲያ ቅዱስ ኦርቶዶክሳዊት ተዋህዶ ሃይማኖት ወልድ ወህዲሎም ኣብ ዝተፈላለየ ሰዓትን ግዜን ንክርስቶስ እሙናት ኮይኖም ንቅድስት ቤተ ክርስቲያን መብራህቲ ኮይኖም ዝሓለፉ ቅዱሳን አቦታት ጸጋን ረድኤትን በረኸትን ምስላና ምስኩላትና ወልደ ጥምቀት ይኹን። ቅዱስ ቄርሎስ ኣብ እስክንድርያ መንበር ማርቆስ ን32 ዓመታት ዝኣክል ኣገልጊሉ
ب444 ዓመተ ምህረት ካብ ዝምድሪ ብሰላም ዓረፈ ኣብ መንበሩ ከዓ እቲ ሊቀ ዲያቆኑን ፈታዊኡን ተማሃራይን ዝነበረ ቅዱስ ዲዮስቆሮስ ተመሪጹ ኣብ መንበረ ቅዱስ ማርቆስ ናይ እስክንድርያ ፓትርያርክ ኮነ ቅዱስ ዲዮስቆሮስ ናይ እስክንድርያ መበል 25 ፓትርያርክ ዝኸውን ዘሎ ቅዱስ ዲዮስቆሮስ በትምህርቱ ኾነ መንፈሳውነቱ እዚ ተርፎ ዘይባሃል ዝነበረ ዓቢ ናይ ቅዱስ ቤተክርስቲያን ሊቅን መምህርን ኣቦን እዩ ኣብ ማእከላይ ምብራቕን ኣብ ግብፅን ድማ ዝለዓለ ዝና ዝለዓለ ሽም ዝነበሮ ቅዱስ ኣቦ ናይ ቤተክርስቲያን እዩ ብእምነቱ ከዓ ኣብነት ቅዱስ አትናቴዎስን ቅዱስ ቄርሎስን ይስዕብ ስለ ዝነበረ ኣዝዩ ተገዳስን ውፉይን ተጣባቐን እምነት ኦርቶዶክሳዊት ተዋህዶ ቤተክርስቲያን ዝኾነ መናኒ መነኮስ እዩ ቅድም ኢሉ ንመምህሩ ቅዱስ ቄርሎስ ተኸቲሉ ኣብቲ መናፍቕ ኒስጥሮስ ተገብረ ጉባኤ ኤፌሶን ተኻፊሉ ዝነበረ ቅዱስ ኣቦ ቅዱስ ዲዮስቆሮስ እዩ ኩላትና ክንፈልጦ ኣብ ቅዱስ ቤተክርስቲያን ሰለስተ ዓበይቲ ጉባኤታት ተኻይዶም እዮም እቲ ሓደ ጉባኤ ኤፌሶን ተባሂሉ ይጽዋዕ ኣብዚ ጉባኤ እዚ ከዓ ብምኽንያት ኒስጥሮስ ተገብረ ጉባኤ ኮይኑ ቅዱስ ቄርሎስ ኣብቲ ጉባኤ ተረኺቡ ምስኡ ተኸቲሉ ከይዱ ዝነበረ እውን እዚ ቅዱስ ኣቦ ቅዱስ ዲዮስቆሮስ እዩ ቅዱስ ዲዮስቆሮስ ካብቶም 4 ዓበይቲ ፓትርያርካት ናይ ግብፂ ወይ ድማ ናይ እስክንድርያ ናይ መንበር ማርቆስ እዩ እቶም 4 ዓበይቲ ፓትርያርካት ተባሂሎም ዝጽውዑ ከዓ ቅዱስ ዲዮስቆሮስ ወሲኽና ቅዱስ አትናቴዎስ ቅዱስ ቴዎፍሎስ ቅዱስ ቄርሎስ መወዳእታ ድማ ዝሕጂ ታሪኽ ህይወቱ ብሕፅር ዝበለ ክሪኦ ተበጊስና ዘለና ቅዱስ ዲዮስቆሮስ እዮም ነዞም 4 ዓበይቲ ኣቦታት ናይ እስክንድርያ ናይ መንበር ማርቆስ ላቲናውያን ወይ ድማ ሮማውያን ጽርዓውያን ወይ ከዓ ግሪኻውያን ብናይ ምጸት አገላልጻ ሓያላት እዮም ንምባል 4 ፈርዖናት እንዳብሉ ይጽውዕዎም እዚ ግን ኣብ ልዕሊ እዞም ቅዱሳን ኣቦታት ዝወደቐ ናይ ቅንዓት ናይ መንቀኛ ኣዘራርባን ላግፅን ጥራሕ እምበር ብዛዕባ መንፈሳዊ ዕብየቶምን ኣብ ቅድስት ቤተክርስቲያን ዝነበሮም ተራን ስለ ቤተክርስቲያን ኢሎም ዝቆምዎን ዝደኸምዎን ዝኸድዎ ጉዕዞን ንምድናቕ ተባሂሉ ዝተዘርበ ቃል ኣይኮነን ሕራይ እምበር ሕፅር ብዝበለ ካብዚ ቀፂልና እቲ ሕመረት ወይ ድማ ቀንዲ ኣብዚ ኣርእስቲ እዚ ክንዘራረበሉን ክግለጽ ተደልዩ ዘሎ እንታይ እዩ ዝብል ቀፂልና ከም ፍቓድ እግዚኣብሔር ኣምላክ ክርኢና ኣብዚ ቀፂልና ንሪኦ ነጥብታት ሓደ ናይ ኣውጣኪ ክሕደት ኣብ ቁስጥንጥንያ ካብ 447 ክሳብ 449 ዝነበረ ሰብ እዩ ጽልኢ ኣውጣክን ፍላቪያኖስን እዚ ፍላቪያኖስ ዝበሃል ዘሎ ኣብ ቁስጥንጥንያ ሊቀ ጳጳስ ኮይኑ ዝነበረ እዩ ውግዘት ኣውጣኪ ብናይ ቁስጥንጥንያ ሊቀ ጳጳስ ዝነበረ ብፍላቪያኖስ ከምኡ ከዓ ጉባኤ ኤፌሶን ብ449 ዓመተ ምህረት መፍታሕ ኣውጣኪ ካብ ውግዘት ብቅዱስ ዲዮስቆሮስ ልዕሊ ኢሎም ዝተገልጸ ኣውጣኪ በቲ ኣብ ቁስጥንጥንያ ሊቀ ጳጳስ ዝነበረ ፍላቪያኖስ ተወጊዙ ነይሩ ጸኒሑ ኣብ ኤፌሶን ጉባኤ ተገይሩ 449 ዓመተ ምህረት ከዓ ኣውጣኪ ካብ ውግዘት ብቅዱስ ዲዮስቆሮስ ተፈቲሑ እዚ ብኸመይ ተፈቲሑ ስለምንታይ ዝብል ኣብዚ ሓፂር ንሪኦ ኣርእስቲ ክርኢና መልእኽቲ ሊዮን ናይ ሮማ ሊቀ ጳጳስ ዝነበረ ናብ ጉባኤ ኤፌሶን ኣብ መወዳእታ ከዓ ጉባኤ ኬልቄዶን ኣብ 451 ዓመተ ምህረት እዚ ጉባኤ ኬልቄዶን ተባሂሉ ዘሎ ቅዱስ ቤተክርስቲያን ከም ጉባኤ ኣይተቀበሎን ነገር ግን ኣብቲ ጉባኤቲ ንቤተክርስቲያን ዝብልከት ዓበይቲ ነገራት ስለ ዝተፈጸመ ዓበይቲ ታሪኻት ስለ ዝሓለፈ ቅዱስ ቤተክርስቲያን ነዚ ጉባኤ እዚ ከም ጉባኤ እኳ ኣይትቀበሎ ግን ብዙሓት ቅዱሳን ኣቦታት ስለ እምነቶም ስለ ሃይማኖቶም ስለ ቤተክርስቲያኖም ዝሓለፍዎ ዝኸፈሎም መስዋዕቲ ጽንዓት ናይ ቤተክርስቲያን ዝነበረ ፈተና ናይ ቤተክርስቲያን ከም ታሪክ ክትዛረበሉ ስለ ዘለዋ ግን ነዚ ጉባኤ እዚ ኣልዒላ ኣብቲ ጉባኤ ዝተፈጸመ ነገራት እንታይ ከም ዝመስል ቅዱስ ቤተክርስቲያን ተዛረበሉ ንደቂ ከዓ ትነግረሉን እያ ገና ከም ጉባኤ ኬልቄዶን ናይ ቅዱስ ቤተክርስቲያን ጉባኤ ተባሂሉ ኣይጽዋዕን ሕራይ እምበር ከምኡ ከዓ ጉባኤ ኬልቄዶን ምክንያት ናይቲ ጉባኤ ኬልቄዶን እንታይ ነይሩ እቲ ብ451 ዝተኻየደ ጉባኤ ኬልቄዶን ምክንያት ጉባኤ እንታይ ነይሩ
ኣብዚ ጉባኤ እዚ ተጽዕኖ ናይታ ኣብቲ ሽዑ ግዜ ንግስቲ ዝነበረትን ከምኡ ከዓ በዓል ቤታ ወይ ድማ ሰባያ ዝነበረ ንጉስን ኣብ ልዕሊ ቤተ ክርስቲያን ወይ ድማ ኣብ ልዕሊ እቲ ጉባኤ እንታይ እዩ ዝመስል ምምራሕ ጉባኤ ብደያኑን ናይ ሮማ ወከልትን እቶም ደያኑ ኣብቲ ጉባኤ ናይ ምስትታፎም ነገርን ናይ ሮማ ወከልቲ ዝገበርዎ ነገር ሕፅር ብዝበለ ዳሕሳስ ክነካይድ ኢና ትምህርቲ ቅዱስ ዲዮስቆሮስ ኣብቲ ጉባኤ ብሓፈሻ ኣብቲ ናይ 451 ዙርያ ዝተገብረ ጉባኤ ወይ ድማ ዝኸደ ኪደት ቅዱስ ዲዮስቆሮስ ትምህርቱ እንታይ ዝመስል ነይሩ ዝብል እዩ ምክንያት ስደትን ሞትን ቅዱስ ዲዮስቆሮስ ምዝ ጉባኤ ዝተታሒዙ ወይ ድማ ምዝ ናይ ከልቄዶን ጉባኤ ተታሒዙ ቅዱስ ዲዮስቆሮስ ዘጋጠሞ ስደትን ኣመወዳእታ ዕረፍቱን ከመይ ከም ዝመስል ወይ ድማ ስለምንታይ ከም ዝነበረ ንምርኣይ እዩ እስክንድርያ ካብ ስደት ቅዱስ ዲዮስቆሮስ ክሳዕ ሽመት ጢሞቴዎስ ዝኣልቦ ጥሪት ብ451 ጉባኤ ድሕሪ ምፍጻሙ ወይ ድማ ምክያዱ ቅዱስ ዲዮስቆሮስ ናብ ስደት ኣምሪሑ ነይሩ ኣብ ስደት ካመይቱ ስለዚ ብድሕሪ ቅዱስ ዲዮስቆሮስ ናብ ስደት መምርሑን ናብ ስደት መማቱን ኣብ መንጎኡን ክሳብ ናይ ጢሞቴዎስ ዝኣልቦ ጥሪት ዝመጽእ ናብ መንበረ ፓትርያርክነት ወይ ድማ ርእሰ ሊቃነ ጳጳሳት ኮይኑ ክሳዕ ዝሽየም ዘሎ ግዜ እስክንድርያ ቤተ ክርስቲያን ከመይ ከም ዝነበረት ሕፅር ዝበለ ንምርኣይ እዩ በቲ ናይ መጀመርታ እንተደኣ ጀሚርና ናይ ኣውጣኪ ክሕደት ዝብል ክኸውን እዩ ጉባኤ ኤፌሶን ብ431 ዓመተ ምህረት ምስ ተኻየደ ብድሕሪኡ ካብ 447 ክሳብ 449 ዓመተ ምህረት ኣብ ዘሎ ግዜ ኣብ ቁስጥንጥንያ ውላጤ ወይ ድማ ለውጢ ዝምህር ኣውጣኪ ዝተባህለ መናፍቕ ተላዕለ እዚ ኣውጣኪ ዝተባህለ ኣብ ቁስጥንጥንያ ናይ ሓደ ገዳም ኣብ እምነት ዝነበረ መነኮስ እዩ ወለዱ ድማ ግሪኻዊ እዩ እዚ ሰብ እዚ ናይ ቁስጥንጥንያ ሊቀ ጳጳስ ዝነበረ ንስጥሮስ ምንፍቅና ኣብ ዝዘርኣሉ ዝነበረ ግዜ ንንስጥሮስ ዝቃወምን ዝምጉትን ዝነበረ ሰብ ምዃኑ ቅዱስ ቤተ ክርስቲያን ታሪኹ ከም ዘለዎ ተቐምጦ እዚ ኣውጣኪ እዚ ቅድሚ ናብ ክሕደት ምእታዉ ንስጥሮስ ዝምህሮ ዝነበረ ትምህርቲ ዝኸሮ ዝነበረ ናይ ምንፍቅና ነገራት ይምጉቶን ይቃወሞን ከም ዝነበረ እዚ እቲ ቀዳማይ ዝነበረ ታሪኽ እዩ ብድሕሪኡ ጸኒሕ ኢሉ ግና እዚ ኣውጣኪ ዝተባህለ ሰብ ልውላጤ ወይ ድማ ለውጢ ዝብል ኣክንዲ ቃልን ስጋን ተዋሃደ ሓደ ኣካል ሓደ ባህር ኮነ ኣክን ኢሉ ምእማን ወይ ድማ ከምቲ ዝኣምኖ ዝነበረ ክንዲ ምቐጻል ኣብ መንጎ ሓድሽ ነገር ኣምጽኡ ውላጤ ወይ ድማ ለውጢ ዝብል ትምህርቲ ኣብ ናይ ክርስቶስ ተዋህዶ ወይ ድማ ኣብ ናይ ቃልን ስጋን ተዋህዶ ክሕደትን መንፍቅናን ክሰብኽ ወይ ድማ ክምህር ጀሚሩ ሰብ እዚ ወይ ድማ እዚ ኣውጣኪ ዝበሃል ዘሎ ሰብ ከምቲ ዝተባህለ ድሓር ግን ንስጥሮስ ከምቲ ክለ ጸንሐ ክርስቶስ ክልተ ባህሪ ክልተ ኣካል ኣለዎ ዝብሎ ዝነበረ ናይ ክሕደት ትምህርቲ ካብኡ ዝረሓቐ መሲልዎ እዚ ኣውጣኪ ንብሎ ዘለና ሰብ ማለት እዩ ንስጥሮስ ኣቀዲሙ እንታይ እዩ ዝብል ነይሩ ክርስቶስ ክልተ ባህሪ ክልተ ኣካል ኣለዎ እዚ ማለት ቃልን ስጋን ኣይተዋሃደን ማለት እዩ ነዚ ክሕደት እዚ ንስጥሮስ ክምህር ከሎ ኣውጣኪ ነዚ ቃል እዚ ዝቃወም ዘሎ መሲልዎ ወይ ድማ ካብ እዚ ክሕደት እዚ ዝረሓቐ ኮይኑ ተሰሚዕዎ ናይ ስጋን መለኮትን ባህርያት ተሓዋዊሶም እዮም ወይ ድማ ተዋሓይጦም እዮም ኢሉ ነቲ ናይ ምቋም ሕጊ ትምህርቲ ኣሪስቶትል ኣብ ምስጥረ ስጋዌ እትዩ ክምህር ጀመረ ወይ ድማ ኬሚስትሪ ኢልና ንጽውዖ ወይ ድማ ምቅማም ተባሂሉ ዝጽዋዕ እንታይ ኢሉ ስጋን መለኮትን ናይ ስጋን ናይ መለኮትን ባህርያት ተሓዋዊሶም እዮም ተዋሓይጦም እዮም ኢሉ ካብቲ ናይ ንስጥሮስ ብዘይፍለ መገዲ ንምስጥረ ስጋዌ ዘይሰማዕ ምስ ናይ ተዋህዶ ቃልን ስጋን ዘይከይድ ክሕደት ክምህር ጀሚሩ ሰብ እዚ ኣብቲ ዘመንቲ እምበኣር ዝነበሩ ናይ ቅዱስ ቤተ ክርስቲያን ሰብ ስልጣን ወይ ድማ ኣብ ቅዱስ ቤተ ክርስቲያን ርእሰ ሊቃነ ጳጳሳት ኮይኖም ዝመርሑ ዝነበሩ ሰባት እዞም ትሕት ኢልና ንጠቕሶም እዮም እዚኣቶም ከዓ ኣብ እስክንድርያ መንበር ማርቆስ ፓትርያርክ ዝነበረ ቅዱስ ዲዮስቆሮስ እዩ ኣብ ሮማ ዝነበረ ፖፕ ሊዮን እዩ ኣብ ቁስጥንጥንያ ዝነበረ ከዓ ቅዲምና ልዕልና ነርና ፍላቪያኖስ ሊቀ ጳጳስ እዮም ስለዚ ሰባት እዚኣቶም ኣብ ቅዱስ ቤተክርስቲያን ሰዓት ግዜ ኣብ ስልጣን ዝነበሩ ወይ ድማ መሪሕነት ዝነበሩ ሰባት እዮም እዚ ፍላቪያኖስ ኢልና ዘለና ኣብ ቁስጥንጥንያ ሊቀ ጳጳስ ኮይኑ እዚ ኣውጣኪ እውን ኣብቲ ናቱ ምሕደራ ወይ ድማ ኣብቲ ንሱ ዝነበረሉ ቦታ ስለ ዝርከብ ዝነበረ ብቐጥታ ብመጀመርታ ፍላቪያኖስ ሊቀ ጳጳስ እዩ
نسبزي أفتحتو كسع زلو تقداي بقى تازملكو زنبره زي ناي قسطنطينيا ليقا ጳጳስ ዝነበረ እዩ ብሓፈሻ ግን እዚኦም ሰለስተ ሰባት እዚኦም ወይ ድማ እዚኦም ሰለስተ ዓበይቲ ኣብ ቤተክርስትያን ስልጣን ዝነበሮም ሰባት ናይ እስክንድርያ ፓትርያርክ ዝነበረ ዲዮስቆሮስ እዩ ኣብ ሮማ ዝነበረ ፖፕሌን እዩ ኣብ ቁስጥንጥንያ ዝነበረ ከዓ ፍላቪያኖስ እዩ እዚኦም ብቐጥታ ምዚ ሕጂ ንዘራርበሉ ዘለና ወይ ድማ ብዚ ሓፂር ታሪክ ናይ ቅዱስ ዲዮስቆሮስ ተሓሓዝ ነገር ስለ ዘለዎም ከዓ ቀፂልና ክሪኦም ኢና ኣብቲ ናቶም ኣርእስቲ ወይ ድማ ኣብቲ ናቶም ምዕራፍ ምስ በፃሕና በቲ ናይ መጀመርታ ንጅምሮም በኣር ፅልኢ ኣውጣክን ፍላቪያኖስን ኣውጣኪ እቲ ፀኒሑ ናይ ውላጢ ወይ ድማ ናይ ለውጢ ትምህርቲ ኣብ ነገር ተዋህዶ ኣብ ምስጢረ ስጋዊ ዘለዓለ ሰብ እዩ ግን እዘን ሰባት እዚኣቶም እንታይ እቲ ምክንያት መባእስዮም ወይ ድማ እንታይ ዝኾነ ፅልኢ ነይርዎም እንታይ ዓይነት ፅልኢ ነይርዎም ዝብል ሕፅር ዝበለ ንርኢ ናይ ቁስጥንጥንያ ሊቀ ጳጳሳት ዝነበረ ፍላቪያኖስ ንትምህርቲ ኣውጣኪ ብቐረባ ይፈልጦ ስለ ዝነበረ ከምቲ ቅድሚ ሽዑ ዝተካየዱ ዝተለምደ ኣገባብ ኣብ ክንዲ ናይ ዓለም መራሕቲ ቤተ ክርስቲያን ዝፅውዕ ከይፀውዐ ከምቶም ዝሓለፉ ጉባኤታት ነቶም ኣብ ሃገረ ስብከቱ ዝርከቡ ኤጲስቆጶሳት ጥራይ ፀዊዑ ኣብ ናይ ዞባ ጉባኤ ናውጣኪ ኣውገሶ ቅድሞ ኣብ ቅድስት ቤተ ክርስቲያን እንታይ ዝግበር ነይሩ ሓደ ጳጳስ ወይ ድማ ሓደ ናይ ቤተ ክርስቲያን ዓብይ መምህር እንተዳ ክሕደት ፈፂሙ ኣብ ምስጢረ ስላሴ ኣብ ምስጢረ ስጋዌ ክሕደት ምስ ዘምፅእ ምንፍቅና ምስ ዝሰብኽ ወይ ድማ ምጥርጣር ዘለዎ ትምህርቲ ናብ ህዝቢ ምዝርጋሕ ኣብ ዝጅምረሉ ሰዓትን ግዜን ምናልባት ከም መስርዑ በቲ ዘለዎ ቦታ ጀሚሩ እንዳተመኽረ እንዳተማዕደ ናብቲ ዝለዓለ ይድይብ እዩ ኣብ መወዳእታ ግን እቲኦም መራሕቲ ናይ ቤተ ክርስቲያናት ምስቶም ናብ ዓለም ዘለዉ መራሕቲ ቤተ ክርስቲያናት ተራዲኦም ሓደ ጉባኤ ፀዊዖም ነሰብዚ እዚን ኢልካ ትምህር ኣለኻ ስለዚ ቃልካ ድዩ እምነትካ ድዩ ኢሎም ይሓትዎ እሞ እሰብዚ ቃለ እዩ እወ እምነተ እዩ ይኣምነሉ እየ እዚአ ዝምህር እዚአ ዝኣምን ኢሉ እንተደኣ ካብ ቃሉ መልሲ ተረኺቡ ኣብቲ ጉባኤ ዝተሳተፉ ሰባት ከዓ እንታይ እዮም ዝገብሩ መጽሓፍ ቅዱስ ገንፂሎም ናይ ቅዱሳን ኣቦታት ትምህርቲ ኣልዒሎም ነሰብዚ ከረድእዎን ክምህርዎን ክግስጽዎን ይፍትኑ ብዙሕ ግዜን ብዙሕ መዓልትን እውን ይወስዱ ኣብ መወዳእታ ሰብዚ ዘይምለስ መናፍቕ ዘይምለስ ከሓዲ ናብ ሃይማኖት ንኽምለስ ፍቃደኛ ዘይኮነ ሰብ ኣብ ክሕደቱ ዝፀንዐ ሰብ ኮይኑ እንተተረኺቡ ቅድስት ቤተ ክርስቲያን ንዕኡን ነትምህርቱን ብውግዘት ትፈልዮ ማለት እዩ ስለዚ ኣውጣኪ ኣብ ሰዓዚ ክሕደት ምንፍቅና ምስ ሰበኸን ክምህር ምስ ጀመረን ኣብ ኣዳባይ ምስ ወፀን እዚ ናይ ቁስጥንጥንያ ሊቀ ጳጳስ ዝነበረ ፍላቪያኖስ እንታይ ገይሩ ዘይከምቶም ቅድሙ ዝነበሩ መዓልታት ወይ ድማ ቅድሙ ዝነበሩ ዓመታት ዝተኻየደ ናይ ቤተክርስትያን ዓለም ለኻዊ ጉባኤታት ከይፀውዐ ኣብ ዓለም ዘሎ መራሕቲ ቤተክርስትያን እውን ከይተዘራረበን ፀውዒት ከይቅረበን ኣብቲ ናቱ ሃገረ ስብከት ወይ ድማ ኣብቲ ናቱ ከባቢታት ዝነበሩ ኤጲስቆጶሳት ፀዊዑ ንዓቶም ነጊሩ ሓቢሩ መወዳእታ ናይ ዞባ ወይ ድማ ናይቲ ከባቢ ጉባኤ ኣካይዱ ናውጣኪ ብውግዘት ከም ዝፈልየው እቲ ታሪክ ናይ ቅድስት ቤተ ክርስቲያን ይነግር ኣውጣኪ ዘይሓፍር ኣዝዩኻ ደፋር መናፍቕ እኳ እንተነበረ ኮይኑ ግን ከምቶም ዝሓለፉ ከም ኣርዮስ መቅደኒዮስ ኒስጥሮስ ኣብ ቅድሚ ሙሉኣት ኣቦታት ኣብያተ ክርስቲያን ቀሪቡ ክሕተትን ተሓቲቱ ክምልስን ክስማዕን ክውገዝን ይግብኦ ነበረ ከምቲ ቀዲሙ ዝተባህለ እዩ ሓደ ናይ ቤተ ክርስቲያን ሰብ ወይ ድማ ሓደ ክርስቲያን ይትረፍ ሓደ ዓብይ ናይ ቤተ ክርስቲያን ኣቦን ዝነበረ ወይ ድማ ኣብ ስልጣን ኣብ ማዕርግ ዘሎ ወይ ድማ ዝነበረ ሓደ ተራ ምእመን እውን እንተኮይኑ መጀመርታ ቃሉ ይስማዕ ያምነሉ ምዃኑ ብልሳኑ ይምስክር እቲ ዝኣመነሉ ትዝምልከቶ ኣካል ወይ ድማ ትዝምልከቶ ክፍሊ ከዓ መጽሓፍ ቅዱስ ገንፂሉ ትምህርቲ ቤተ ክርስቲያን ገንፂሉ ከረድኦን ክምህሮን ክምዕዶን ናብ ንቡር ክመልሶን ይፍትን ይፅዕር ኣብ መወዳእታ ግን ዘይምለስ ዘይሓፍር ደረቕ መናፍቕ ኮይኑ እንተተረኺቡ ኣብ ክሕደቱ ዝፀንዐ ኣብ መንፍቕንኡ ከዓ ዝፀንዐ ሰብ ኮይኑ እንተተረኺቡ እዚ በቲ ዝኣመነሉ መጠን በቲ ካብ ቃሉ ዝተረኽበ መሰረት ገይራ ቤተ ክርስቲያን ካብ ቅዱስ ቤተ ክርስቲያን ጉባኤ ከም ዝፍለ ትገብሮ ማለት እዩ حرّي إمبار بدحر زلو تاريخ نتاعيو جوباي إفسونن مفتاح أوتاكي كاوجزتن أقدمو ناي قسطنطينية لك أباس زلو ناي زوا جوباي جيرو ودي مناتي كباب زنور إبسكوباسات سويعو نعاتم نجيرو أزراريبو ناوتاكون أزراريبو أموداتهم ملاس لزعابة بناي زوا وي بناي كبابي جوباي جيرو كاب قدس بيت كريستيان كم محبر مؤمنان كم زفلير إنا لنا
ቀፂሉ ዝተኻይደ ነገር እንታይ እዩ ብ449 ዓመተ ምህረት ኣብ ኤፌሶን ጉባኤ ተኻይዱ ኣውጣኪ ከዓ ካብቲ ዝነበረ ቀዲሙ ዝተወገዘሉ ግዘት ከም ዝፍታሕ ተገይሩ ከመይ ንዝብል ስዒብና ህሪና ኣውጣኪ ናይ ቅዱስ ቄርሎስ ሃይማኖት ስለ ዝመስከርኩ ብኾንቱ ተወገዝኩ ኢሉ ናብ ቤተ መንግስቲ ይግባ ይበለ ይብል ኣብ ቁስጥንጥንያ ነጊሱ ዝነበረ ዳግማዊ ቴዎዶስዮስ እዩ ድሕርቲ ይግባይ ድማ እቲ ናዕቢ ኣብኡ ኣብ ቁስጥንጥንያ ዝተበገሰ ስለ ዝኾነ ከምቲ ልሙድ እቲ ንጉስ ብናይ እስክንድርያ ፓትርያርክ ብዓለም ለኸ ጉባኤ ኣብ ቤተ ክርስቲያን ከም ዝረኣየሉ ብምባል ናብ ናይ እስክንድርያ ፓትርያርክን ናብ ካልኦት መራሕቲ ኣብያተ ክርስቲያንን መልእኽቲ ይለኣኸ እዚ ዝኾነሉ ምክንያት እንታይ እዩ ኣውጣኪ እዚ ናይ ቁስጥንጥንያ ሊቀ ጳጳስ ንዓይ ዝወገዘኒ ንናይ ቅዱስ ቄርሎስ ሃይማኖት ስለ ዝመስከርኩ ብኾንቱ ዝተወገዝኩ ኢሉ ስለ ዝፀርዐ እምበር ናይ ቅዱስ ቄርሎስ ሃይማኖት ተደዝኣምንን እንተራን ናይ ቅዱስ ቄርሎስ ሃይማኖት ዝምስክርን ኮይኑ እስከ ጉባኤ ተገይሩ ቃሉ ይሰማዕ ዘይምለስ መናፍቅ ኮይኑ ተረኺቡ ከዓ ውግዘቱ ይጸንዕ ተተመሊሱ ድማ ካብ ውግዘቱ ይፍታሕ ንምባል እዚ መልእኽታት እዚ ናብቲዮም ናይ ቤተ ክርስቲያን መራሕቲ ኣቦታት ዝነበሩ ናብ ኩላቶም መልእኽቲ በፅሐ በዚ ምክንያት ከዓ ስለዚ ጉባኤ 8 ነሐሴ ብ449 ዓመተ ምህረት ኣብ ኤፌሶን ተኻይደ ቅዱስ ዲዮስቆሮስ ናይ እስክንድርያ ፓትርያርክ ስለ ዝነበረ ኣፈ ጉባኤ ናይቲ ጉባኤ ድማ ኮነ ንሱ ጠርናፍን ኣቦ ወንበርን ከም ምዃኑ መጠን ኣቐድም ኣቢሉ ናብ ቁስጥንጥንያ መፀ ምስኡ ከዓ 23 ኤጲስቆጶሳት ሓቢሮም ካብ እስክንድርያ ናብ ኤፌሶን መፁ ካብዚኣቶም እቶም 5 ኤጲስቆጶሳት ብ431 ዓመተ ምህረት ኣብ ጉባኤ ኤፌሶን ተሳቲፎም ዝነበሩ ክኾኑ ከለዉ ኣብዚ ጉባኤ እዚ 135 ኤጲስቆጶሳት ተሳቲፎም ነበሩ ነዚ ናይ ኣውጣኪ ቃል ከሰሚዖም ንኸረድኡ ናብ ቅዱስ ቤተ ክርስቲያን ንኸመልስዎ ናብቲ ወልድ ዋህድ ትብል ሃይማኖት ንኸእትውዎ ክርስቶስ ሓደ ኣካል ሓደ ባህሪ ደኣ እምበር ኣብ ምስጢረ ተዋህዶ ምፍላስ ከምፅእ ከም ዘይግብኦ ቃልን ስጋን ከም ዝተዋሃደ ኣረዲኦም ናብታ ዝነበራ ቅዱስ ቤተ ክርስቲያን ናብታ ቀዲሙ ዝምህሮ ዝነበረን ዝዓበየሉን ብኡ ፀኒዑ ዝኸደሉ ዝነበረ ትምህርቲ ቤተ ክርስቲያን ንኽምለስ ኢሎም ብጠቕላላ 135 ኤጲስቆጶሳት ኣብቲ ጉባኤ ተሳተፉ እዚ ብ449 ዕለት 8 ነሐሴ ኣብ ኤፌሶን ኣብ ዝተኻየደ ጉባኤ እዩ ናይ ቁስጥንጥንያ ሊቀ ጳጳሳት ዝነበረ ፍላቪያኖስ ኣብቲ ጉባኤ ተረኽበን ምናልባት መትረፊኡ ምክንያት ኮሪ ክኸውን ይኽእል እዩ ዝብል ምክንያት ይቐርብ እዩ ምክንያቱ እዚ ናይ ቁስጥንጥንያ ሊቀ ጳጳስ ፍላቪያኖስ ኣቐዲሙ ኣብ ከባቢኡን ኣብቲ ንሱ ዘመሓድሮ ዝነበረ ቦታታት ዝነብሩ ኤጲስቆጶሳት ፀዊዑ ንኣውጣኪ ካብ ማሕበር ምእመናን ብውግዘት ፈልይዎ ነይሩ እዩ ናይ ሮማ ሊቀ ጳጳሳት ልየን እውን ኣይመፀን ኣብቲ ዝተገብረ ጉባኤ ናይ ሮማ እውን ኣይመፀን ምናልባት ናይ ክርስቶስ ወኪል ኣነ ስለ ዝብል ዝነበረ ንሱ ከሎ ናይ እስክንድርያ ሊቀ ጳጳሳት ነቲ ጉባኤ ብምምርሑ ቀኒኦን ሓሪቆን ከይከውን ኣይተርፍን እዩ እቶም ናቱ ልኡኻት እውን ኣብቲ ጉባኤ ደንጉዮም እዮም መፅዮም ስለዚ ኣብዚ ናይ 449 8 ነሐሴ ኣብ ዝተገብረ ጉባኤ ናይ ኤፌሶን ሓደ ናይ ቁስጥንጥንያ ሊቀ ጳጳሳት ዝነበረ ፍላቪያኖስ ኣብቲ ጉባኤ ኣይተረኽበን ናይዚ ምክንያት ምናልባት ኣቐዲሞ ግዚዎ ስለ ዝነበረ ነቲ ዝተወገዘ ነገር ካልኣይ ጉባኤ ብምግባሮም ኮሪ ክኸውን ይኽእል እዩ ዝብል ነገር ተቐሚጡ ኣሎ ናይ ሮማ ሊቀ ጳጳስ ዝነበረ ልዮን እውን ኣብቲ ጉባኤ ኣይመፀን እቶም ንሱ ዝለኣኾም ወይ ድማ ዝወከሎም ልኡኻት እውን ኣብቲ ጉባኤ ድሒሮም ደንጉዮም እዮም መፅኦም እዚ ከዓ ንሱ ኣነ ናይ ክርስቶስ ወኪል ኢሉ ይዛረብ ስለ ዝነበረ ይብል ስለ ዝነበረ ኣነ ከለኹ ናይ እስክንድርያ ሊቀ ጳጳስ ዶ ነቲ ጉባኤ ይመርሑ ካብ ዝብል ሓሳብ ቀኒኡን ሓሪቑን ከይኮነ ኣይተርፍን እዩ ኤፌሶን ቅድሚ 18 ዓመት ብመሪሕነት ቅዱስ ቄርሎስ መበል 24 ፓትርያርክ ናይ እስክንድርያ ቅዱስ ዲዮስቆሮስ ከዓ መበል 25 እዩ ዝኸውን ዘሎ ክልተ ሚእቲ ሊቃውንቲ ተጋቢኦም ንናይ ኒስጥሮስ ትምህርቲ ሕድረት ዘጎዝላ እምነት ተዋህዶ ዘጽንዑላ እያ ኣብዚ ኒስጥሮስ ካብ ቅዱስ ቤተ ክርስቲያን ብገዛእ ፍቃዱ ብክሕደቱ ክፍልህ ከሎ ግና ከምዚ ምሂሩ ኢሎም ክገድፍዎ ስለዝተኻለ ከምቶም ዝሓለፉ ከም ናይ በዓል ኣርዮስ ከም ናይ በዓል መቅድኒዮስ ኣብ ናይ ኒስጥሮስ ዘመን እውን ኣብ ኤፌሶን ጉባኤ ተኻይዱ እዩ ኣብዚ ጉባኤ እዚ 200 ሊቃውንት ቤተ ክርስቲያን ተጋቢኦም
ኣብዚ ከዓ ትምህርቲ ናይ ቅዱስ ቤተክርስትያን ዘጽንዕሉ እምነት ተዋህዶ ዘጽንዕሉ ዓቢ ናይ ቅዱስ ቤተክርስትያን ዓለም ለኻዊ ጉባኤ እዩ እቲ ጉባኤ ዝተገብረሉ ድማ ቅድም ኮነ ድሓር ኣብ ውሽጢ ቤተክርስትያን ቅድስት ድንግል ማርያም ኣብ ኤፌሶን እዩ ስለዚ ኣቀዲሙ ብ431 ክሕደት ንስጥሮስ ወይ ድማ ነቲ ምንፍቅና ትምህርቲ ልዕሊ ዝነበረ ንስጥሮስ ንምምዓድን ንምምካርን መወዳእታ ከዓ በቲ منفقن دون ترى تصنيع خاخ حرة مؤمنا نفلاي تباهلو كلتميتي اللي كانوا في كريستيان استجابولون ب440 عتنون ناي اوطاكي غداي استجابلو كله اوش في كريستيان ناي قدس دنگل مريم ابي فيسونيو اوطاكي اب غباي قريبو بزعبه امنتو تحاتيتو انا امنتين تمرتين ناي 310 شومنتن ليكاونتن ناي قدس كيرلوسن ايو ستوغس كودما اب ሃይማኖተይ ጎድለት ተረኺብን ዘይኮነስ ንንስጥሮስ እቃውም ስለዝነበርኩ ቦልቃዊ ጽልኢ እዩ ብምባል ቃሉ በመሐላ አረጋገጸ ቅዱስ ቤተክርስቲያን እንታይ ትገብር ሓደ ሰብ ካብ ናይ ቅዱስ ቤተክርስቲያን ትምህርቲ ወፃእ እንተዳ ትምህርቲ መሂሩ ወይ ውን ካለ ጉዳያት እንተዳ ገይሩ መጀመርታ ቃሉ ይስማዕ እቲ ዝተገብረ ነገር በትክክል ቃሉ እንተዳ ኮይኑ እንተዳ አሚንሉ ይእረም ይንገሮ እምቢሉ ብኡ እንተዳ ጽኒዕኻ ከም ማሕበር ምእመናን ፍላይ ናይ ትምህርቲ ዝምልከት ጉዳይ ተኮይኑ ንኻልእ ስርዓት ዝምልከት ወይ ድማ ኣውሽ ቤተክርስትያን ናይ ምሕደራ ዝግበር ነገር ተኮይኑ ከዓ መምሕደራዊ ስጉምቲ ይወሰደሉ ግን ኣብቲ ኮይኑ በቲ ግን ሓደ ናይ ቤተክርስትያን ኣባል ዝኾነ ሰብ ይዕበይን ኣስ መጀመርታ ቃሉ ይስማዕ ቃሉ ምስ ሰምዐ ከዓ ዝወሃቦ መብርህን መግለጽን መረዳእታን ይቀርበሉ ነቲ ዝወሃብ መብርህን መረዳእታን ምቕባል ተዳኣብዩ ኣብ ክሕደቱ ኣብ ምንፍቅኑ ተላጽኒዑ ከዓ ካብ ጉባኤ ምእመናን በውግዒ ይፍለ ስለዚ እዚ ኣውጣክ ዝተባህለ መናፍቅ ግን እንታይ ገይሩ ኣብቲ ጉባኤ ኣብ 449 ዝተገብረና ኤፌሶን ጉባኤ ኣነ እምነተይን ትምህርተይን ናይ 318 ሊቃውንትን ናይ ቅዱስ ቄርሎስን እዩ ዝተወገዝ ኩሉ ምክንያት ግን ብህፀጽ ብጉድለት ሃይማኖት ዘይኮነስ ኣነ ንንስጥሮስ ይቃወም ስለዝነበርኩ ቦልቃዊ ጽልኢ እዩ እዚ ናይ ቁስጥንጥንያ ሊቀ ጳጳስ ብግዜ ዝፈለየኒ ኢሉ መሓለ ይብል ስለዚ ሓደ ሰብ ነዚ ትምህርቲ እዚ ኣምነሉኒ እዚ ቃል ኣይኮነን ኣነ ዝኣምን እዚ እዩ ኢሉ እንተደኣ ብልሳኑ ተዛሪቡ ብቃሉ እንተደኣ እሙን ኮይኑ ተረኺቡ ካብኡ ሓሊፉ እዚ ኢኻ ትኣምን ተባሂሉ ክዝረበሉ ዝኽእል ነገር ኣይኮነን ኣብ ወንጌል ማቴዎስ ምዕራፍ 16 እንታይ ዝብል ጎይታናን ኣምላኽናን መድሓኒናን ኢየሱስ ክርስቶስ ሐዋርያት ሓደ ሕቶ ሓቲቶም ነይሩ ሰባት ብዛዕባይ እንታይ ይብሉ ሰባት ብዛዕባ ወዲ ሰብ እንታይ ይብሉ ኢሉ ንሐዋርያት ሕቶም ዝተቐርበሎም ገሊኦም ሙሴ ይብሉኻ ገሊኦም ዮሐንስ ይብሉኻ እንዳበሉ ሰባት ዝብልዎ ብዛዕባ ክርስቶስ ተዛሪቦም ሕራይ ንስኻትኩም ከብዛዕባይ እንታይ ትብሉ ብዛዕባ ወዲ ሰብ እንታይ ትብሉ ኢሉ ንሐዋርያት ሕቶ ቀሪብሎም ደጊሙ ሊቀ ሐዋርያት ቅዱስ ጴጥሮስ እንታይ ልመስኪሩ ሰዓዚ ንስኻ ክርስቶስ ወዲ ህያው እግዚአብሔር አምላኽ ኢኻ ኢሉ ትክክለኛ ዝኾነ መልሲ መሊሱ ማለት እዩ ስለዚ ሓደ ክርስቲያን ማዕርጉ ብዘይገድስ ዕድሙ ብዘይገድስ ስልጣኑ ብዘይገድስ ብዛዕባ ትምህርቲ ቤተ ክርስቲያን ኣብ ዝሕተተሉን ሰዓት ብዛዕባ እምነቱ ኣብ ዝሕተተሉ ሰዓት እቲ ንሱ ከኣምኖ እቲ ንሱ ዝኣምኖ እቲ ንሱ ዝኸደሉ ዘሎ ትምህርቲ እንታይ ምዃኑ ብግልፂ ክዛረብ ክኽእል ናይ ቤተ ክርስቲያን ስርዓት እዩ ነቲ ዝኣምኑ ነገር እንተደኣ ክዛረብ ዘይክኢሉ እምነቱ ክገልጽ ተደኣ ዘይክኢሉ ኣይበልኩን ጋር ዝብል ተደኣ ኮይኑ ከዓ ቅዱስ ቤተ ክርስቲያን ስርሓ እንታይ ጭብጡ ምምጻእ ስለዚ እዚ ኣውጣክ ዝተባህለ ሰብ ኣነ እምነተይ ናይ ቅዱስ ቄርሎስን ናይ 318 ሊቃውንት ቤተ ክርስቲያን ሃይማኖተይ እዚ እዩ ኢሉ መሓለ ስለዚ ሃይማኖተይ እዚ እንተደኣ ኢሉ ነተቀዲሙ ዝብሎ ዝነበረ ነገር ኣይኣምነሉን እንተደኣ ኢሉ እሞ ከዓ እንተደኣ መሓላ ኣረጋጊጹ ቤተ ክርስቲያን እንታይ ትገብር ኣብ ሰዓት እዚ ነቲ ሰብ እዚ እቲ ዘሎ ኣማራፂ ካብ ግዘት ምፍታሕ እዩ ስለዚ እምበኣር ሓደ ሰብ እምነተይ ከምዚ እዩ ክብል ከሎ ኣይፋልካን ሓሲኻ እምነትካ ከምዚ እዩ ክበሃል ስለዘይከኣል ሰብ ብልሳኑ ስለ እምነቱ ክምስክር ስለ ዘለዎ ኣውጣክ ካብቲ ዝተገብረ ጉባኤ እምነቱ ብልሳኑ ስለ ዝመስከረ እሞ ከዓ ስለ ዝመሓለ እቲ ጉባኤ ንዕለቱ ኣውጣኪ ካብ ግዘት ፈቲሑ ነቲ ኣብ ቤተ ክርስቲያን ዝነበረ ስልጣን መለሰሉ ይብል بدحر زين بقار قدس ديسقورس نزي صعب قال نت غباي اسمع
ኣቦታትና ካብ ኒቅያ ክሳብ ኤፌሶን ብጉባኤ ተኣኪቦም ካብ ዝወሰንዎ እምነት ሓሊፉ ካልእ ክውስኽ ኮነ ከም መሓይሽ እንተተረኽበ ውጉዝ ይኹን በለ። ኣብቲ እዋን ዝነበሩ ኣቦታት ከዓ ብሓደ ቃል ጠበቓ ተዋህዶ ሃይማኖትን ቆነና ቤተ ክርስቲያንን ዲዮስቆሮስ እዩ። ዲዮስቆሮስ ዓብይ፣ ዲዮስቆሮስ በዓል ዝና እናበሉ ወደስዎ። ሕራይ ካብዚ ዝቕፅልታ እዩ መልእኽቲ ሊዮን ናብ ጉባኤ ኤፌሶን። ኣብ ሰዓዚ ሊዮን ናብቲ ጉባኤ ከም ዘይተረኽበ ቅድም ኢልና ርኢና ነርና። ናይ ቁስጥንጥንያ ሊቀ ጳጳሳት ዝነበረ እውን ፍላቪያኖስ ኣብቲ ጉባኤ ኣይተረኽበን። ስለዚ ሊዮን ናብቲ ጉባኤ እንታይ ዝብል መልእኽቲ ይሰዲዱ ንዝብል ነዚ ዝተኻየደ ጉባኤ ምስ ሰምዐ ናይ ሮማ ሊቀ ጳጳሳት ዝነበረ ሊዮን ነቲ ጉባኤ ፈያት ወይ ድማ ጉባኤ ሸፋቱ ኢሉ ሰመዮ። እቲ ሰብዚ ኣብቲ ጉባኤ ኣይነበረን። ናብቲ ጉባኤ ዘይመምፅኡ ምክንያት ናይ ባዕሉ ምክንያት ኣለዎ። ከም ታሪክ ዝንገር ግን ኣነ ወኪል ናይ ክርስቶስ ኢሉ ስለዝዛረብ ዝነበረ ኣነ ኣብዚ ከለኹ ዶ ናይ እስክንድርያ ወኪል ወይ ድማ ናይ እስክንድርያ ሊቀ ጳጳስ ነዚ ጉባኤ ይመርሖ ብዝብል ነገር ካብ ቅኒ ተላዒሉ ናብቲ ጉባኤ ከም ዝተሳተፈ እቲ ናይ ቤተክርስትያን ታሪክ ነግረና እዩ። ስለዚ ሰብዚ ኣብቲ ጉባኤ ተሳተፈን ግን ነቲ ጉባኤ እንታይ ኢሉ ፀዊዕዎ ጉባኤ ሸፋቱ ኢሉ ሰይምዎ። ከምኡ ስለ ዝበለ ድማ እቶም ናቱ ልኡኻት ስለዘይ ተሳተፍዎ እዩ ነቲ ኣቦ ወንበር ዝነበረ ንዲዮስቆሮስ ከዓ ወገዞ። እታ ኮይኑ ወጊዝዎ እንተተባሂሉ ምክንያት መወገዚ የብሉን ኣብዚ ሊዮን በዚ ጥራይ ተሓፅረን። ነቲ ናይ ቁስጥንጥንያ ኤጲስቆጶስ ፍላቪያኖስ ከዓ ናይ ፈረቓ ንስጥሮሳውያን ክልተ ባህርን ክልተ ኣካልን ዝብል ትምህርቲ መልክዑ ለዊጡ ለኣኸሉ ንምስኡ ደጋፊ ክኾኖ ምስኡ ክሓብሮ ኣብ ሓደ ዓውዲ ወይ ድማ ሓደ ግንባር መጣን ክመፁ ዝዓለሞ እዩ። ስለዚ ነቲ ናይ ንስጥሮሳውያን ክልተ ባህርን ክልተ ኣካልን ዝብል ትምህርቲ መልክዑ ለዊጡ ነዚ ኣብ ጉባኤ እዚ ተሳተፈ ምስ በዓል ቅዱስ ዲዮስቆሮስ ኣብ ጉባኤ እዚ ተረኸበ ናይ ቁስጥንጥንያ ሊቀ ጳጳስ ዝነበረ ፍላቪያኖስ መልእኽቲ ለኣኸሉ። ኣብዚ እንታይ እዩ ከምዚ ፖለቲከኛ ዝብሎ ወይ ድማ ዓለም ትዛረቦ ጸላኢ ሲ ዓርከይ ዝዓይነት ዋካይዳ እዩ ዝገበሮ ዝመስል ናይ ሊዮን ናይ ሮማ ሊቀ ጳጳስ ዝነበረ። ምክንያቱ ነቲ ጉባኤ ሸፋቱ ኢሉ ካብ ፀውዖ ነቶም ኣብቲ ጉባኤ ዝተሳተፉ ኣካላት ካብ ተቃወመን ነቲ ጉባኤ እውን ብጠቕላላ ናይ ሸፋቱ ጉባኤ ኢሉ ካብ ሰመዮ ሓደ ምስኡ ክሓብሮ ዝኽእል ኣብቲ ጉባኤ እዚ ተሳተፈ ንኣውጣክ እውን ብግዜ ዝፈልዮ ምስ ኣውጣክ ምስማዕ ዘይነበሮ ሰብ ፈቃደኛ ኮይኑ ካብቲ ጉባኤ ዝተሳተፈ ዝነበረ እዚ ናይ ቁስጥንጥንያ ሊቀ ጳጳስ ዝነበረ ፍላቪያኖስ እዩ። ስለዚ ኣብዚ እንታይ እዩ ዘርኢ ፍላቪያኖስ ናብ ናይ ሮማ ሊቀ ጳጳስ ናብ ሊዮን ክሓብረሉ ዝኽእል መገዲ ንምድላይ ተባሂሉ ዝተገብረ ነገር እዩ። መልእኽቱ ድማ ከም ዝስዕብ ዝብል ነበረ። ናይ ሊዮን ናብ ፍላቪያኖስ ናይ ቁስጥንጥንያ ሊቀ ጳጳስ ዝፀሓፎ ጽሑፍ ወይ ድማ ሰረዶ መልእኽቲ እዩ። ክርስቶስ ክልተ ባህሪ ክልተ ህላዌ ሓደ ኣካል ኣለዎ ኢልና ንኣምን። እዚ ማለት ኣካልን ባህርን ዝተፈላለዩ እዮም ክብል ሊዮን ናብ ናይ ቁስጥንጥንያ ሊቀ ጳጳስ ዝነበረ ናብ ፍላቪያኖስ መልእኽቲ ለኣኸ። ክርስቶስ ኢልዎ ክልተ ባህሪ ክልተ ህላዌ ሓደ ኣካል ኣለዎ ኢልና ንኣምን። ቅድሚ ሰዓት እዚ ግን ሊዮን ዝምህሮ ወይ ድማ ዝኣምኖ ዝነበረ ማዕረግ ኣብቲ ማዕረግቲ ዝበፅሓሉ ትምህርቲ ናይ ቅድስት ቤተክርስትያን ናይ ኦርቶዶክሳዊት ቤተክርስትያን እንታይ እዩ? ክርስቶስ ሓደ ባህሪ ሓደ ኣካል ሓደ ህላዌ እዩ። እዚ ትምህርቲ ቤተክርስትያን። ንስጥሮስ ግን ክርስቶስ ክልተ ባህሪ ክልተ ህላዌ ሓደ ኣካል ኣለዎ ኢልና ንኣምን ኢሉ ናብ ፍላቪያኖስ ናብ ናይ ቁስጥንጥንያ ሊቀ ጳጳስ መልእኽቲ ለኣኸሉ። ቅዱስ ዲዮስቆሮስ ከዓ ነቲ ናብ ናይ ቁስጥንጥንያ ሊቀ ጳጳሳት ብሊዮን ናይ ሮማ ዝተላእከ መልእኽቲ ምስ ሰምዖ ንሊዮን ንስኻ ኢልዎ ንስጥሮሳዊ ኢኻ ኢሉ ኣውገዞ። ምክንያቱ ንስጥሮስ እንታይ ኢሉ ነይሩ ቀዲሙ ክርስቶስ ክልተ ባህሪ ክልተ ኣካል ኢሉ እዩ ኣሚኑ ኣብ ጉባኤ ቀሪቡ ቃል ሂቡ ክምለስ ስለ ዘይከኣለ ኣብ መንፈቕኑ ዝጸንዐ መናፍቕ ስለ ዝነበረ ከዓ ቅዱስ ቤተክርስትያን ካብ ማሕበር ምእመናን ፈለያቶ። ስለዚ ሰብ እዚ እውን ጽንሕ ኢሉ እዚ ናይ ሮማ ሊቀ ጳጳስ ዝነበረ ናይ ንስጥሮስ ትምህርቲ ስለ ዝደገመ ነቲ ክልተ ኣካል ዝነበረ ጥራሕ ሓደ ኣካል ገይሩ ነቲ ካልእ ግን ክልተ እንዳበለ ነቲ ናይ ተዋህዶ ምስጢር ስለ ዘፋለሰ ዲዮስቆሮስ እንታይ ኢልዎ
ንስኻ ንስጥረሳዊ ኢኻ ኢሉ ኣውገዝዎ ይብል ብድሕሪ እዚ እምበኣር ላቲናውያንን ግሪኻውያንን ብሓደ ኣብ ልዕሊ መንበሪ ማርቆስ እስክንድርያ ውዲት ከኣልሙ ጀመሩ ምክንያቱ ልክዕ እቲ ጉባኤ ናይ ቆስጥንጥንያ ሊቀ ጳጳስ ኣይተሳተፈን ናይ ሮማ ሊቀ ጳጳስ ኣይተሳተፈን ናይ ሮማ ሊቀ ጳጳስ ደብዳቤ ልኢኹ ብዛዕባ ትምህርቱ ምስ ነፀረ መርገፂኡ ምስ ነገረ ከዓ እዚኦም ክልተ ወገን እዚኦም ላቲናውያንን ግሪኻውያንን ማለት እዩ ሓፈሻ ናይ ቆስጥንጥንያ ዘለዎ ከባብን ናይ ሮማ ከባቢ ዘለውን ብሓፈሻ እዚኦም ላቲንን ግሪክን ዝበሃሉ ብሓደ ኣብ ሓደ ጥምረት ኮይኖም ብሓደ ኣብ ሓደ መስመር ኣትዮም ብሓደ ተጸሚዶም ኣብ ልዕሊ መንበሪ ማርቆስ እስክንድርያ ውይድት ከኣልሙ ጀመሩ ይብል እዚ ኩሉ ዕግርግር ድማ ነቲ ቅድም ዝነበረ ኣቀማምጣ መንበር ማለት ተራ ኣፋሊስካ እቲ ዝነበረ ተራ ወንበርታ እዩ ሮማ እስክንድርያ አንጾኪያ ዝነበረ ሮማ ቆስጥንጥንያ እስክንድርያ ንምባል እዩ ኣብዚ መስርዕ ሓልዩ ዘሎ ሮማ እስክንድርያ አንጾኪያ እዩ ኣብቲ ስዑ ግዜ ዘበገስዎ ነገር ግን ኣብ ሓደ ከሰልፎም ዝደለይዎ ነገር ወይ ድማ ዘምጾም ነገር እንተ ነይሩ ሓደ ካብቲ ብዙሕ ጉዳያት እቲ ዝነበረ ወንበር ምግልባጥ እዩ ወይ ድማ ኣቃምጣ ወንበር ታራ ምፍላስ እዩ እዚ ከዓ ሮማ እስክንድርያ አንጾኪያ ዝነበረ ሮማ ቆስጥንጥንያ እስክንድርያ ንምባል ንቆስጥንጥንያ ንምእታዊ እዩ በዚ ምክንያት እዩ ስለዚ ነቲ ሮማ እስክንድርያ አንጾኪያ ዝነበረ እንታይ ንምግባር እዩ ሮማ ቆስጥንጥንያ እስክንድርያ ንምባል ዝተኣልመ ውዲት እዩ ሃራይ ኣውጣኪ ብተንኮል ንግዚኡ ሃይማኖታዊ ኦርቶዶክስ ተዋህዶ እዩ ዋላ እኳ እንተበለ እንተኾነ ግን ናይ ውላጤ ወይ ድማ ናይ ለውጢ ትምህርቱ ንምስፋሕ ብውሽጢ ክሕደት መምሃር ቀጸለ ይብል መቸም መናፍቅ ተኮይኑ ዘይምለስ መናፍቅ ደፋር መናፍቅ ተኮይኑ ኩሉ ግዜ ኣይምለስን السبزي أفتى جباي قريبو أو 44 ኣብ ኤፌሶን ኣብ ዝተኻይደ 8 ነሐሴ ትምህርቲ 318 ሊቃውንቲ ትምህርቲ ቅዱስ ቄርሎስ እዩ ኢሉ ካብ ግዘት ኳንተ ተፈትሐ ግና ንሱ ብተንኮል ንግዚኡ ዳ ሃይማኖታዊ ኦርቶዶክሳዊት ተዋህዶያ እምነት ኣቦታት እየ ዝኣምን ተበለ ግና ብውሽጢ እቲ ናይ ተዋህዶ ምስጢር ወይ ድማ ምስጢር ስጋዊ ዘፋልስ ናይ ለውጥ ትምህርቲ ክሕደቱ መምሃር ቀጸለ ይብል حرين بار زي خمسة خينو جوباي كالكيدون ب451 عامة مرت زبل كرينا قدس بيت كريستيان تقبلوا متوم قداموت ثلاث عبيتي علم لخاو جوبايتات مالت جوباي نيكيا بسلسن 25 عامة مرت اريوس نموغاز ويدما اريوس هايمانوت نمملاس انبتو يدخا كام محبر مؤمنان نمفلاي تباهيلو تصوع علم لخاو جوبايو اتقالاي جوباي افيسونيو بسلسن 81 عامة مرت اتي سالساي جوباي قسطنطينيايو ب431 عامة مرت ازي دحر جوباي قسطنطينيا سعيب استجبر جوباي غنا قدس بيت كريستيان كم حقاو جوباي ايتقصرن وي دما كم جوباي ايتقبلن ازي جوباي كلكدون تباهيل زله ب451 استقايده ኣብቲ መእተዊ መጀመርታ ከም ዝተገልጸ ግን እዚ ጉባኤ እዚ ኣብ ቅድስት ቤተክርስትያን ዝለዓለሉን ብዛዕባ እዚ ጉባኤ ዝነገረሉ ምክንያት እንታይ እዩ እንተተባሂሉ ኣብቲ ጉባኤ አንጻር ቤተክርስትያን ዝተኻየደ ውዲትን ኣብ ልዕሊ ቅዱሳን ዝተፈጸመ ግፍዕን ከምኡ ከዓ እቲ ቁኑዕ ትምህርቲ ቅድስት ቤተክርስትያን ንምንጋርን ጽንዓት ኣብቲ ግዜ እቲ ዝነበሩ ኣቦታት ንምዝካርን ብዛዕባ እዚ ጉባኤ ከልቄዶን ዝዛረቡሉን ትምህረሉን ትነብር ግና ከምቲ ዝተባህለ ቅድስት ቤተክርስትያን ከም ሓደ حقاو جوباي ودما علم لخاو جوباي اي تقبلون جوباي تقبلوا قدس بيت كريستيان ودما تين عبيت جوبايتات لا تامنلن تقبلن جوباي نيكيا بسلسن 25 جوباي فيسون بسلسن 81 جوباي قسطنطينيا ب431 عامة مرت ايان ዳግማዊ ቴዎዶሲዮስ ብ450 ዓመተ ምህረት ምስ ሞተ ቢርክልያ ሓብቱ ካብ ገዳም ምንኩስና ወጽያ ወይ ድማ እዛ ቢርክልያ ተባሂላ ዘላ ሰበይቲ ኣቀዲማ መነኮስያ ነራ እቲ ምንኩስና ሓዲጋ ምንኩስና ገዲፋ ሓዋ ዳግማዊ ቴዎዶሲዮስ ብ451 ካብዛ ዓለም ብሞት ምስተፈልየ አዛዚ ሰራዊት ዝነበረ መርቅያን ወይ ድማ መርቅያኖስ ብምምርዓዋ ወይ ድማ ናኡ ተመርዓ ንጉስን ንግስትን ቆስጥንጥንያ ኮኑ ስለዚህ ዳግማዊ ቴዎዶሲዮስ መይቱ ወይ ድማ ዓሪፉ
حفتخ أخاف قدام من كسرنا حديقة متيا نتأذى سراوي زنبرة مركان وديما مركانيوس تمرعا أب قسطنطينية نسا نجستي سبعة خا نجس كونو شعو أفتشع زمن زنبرو قلب أبعثاتن ناي وديما نبي تكتشان مراحة زنبرو ناي حاجوس ملقتاتن قال براكين كل أخو خلو قدس ديس قرص جن مبصع من كسرنا تعلمت بمخنا من كوس نيرا من كسرنا حديقة متشم كل هذا هنفلتو من كسرنا مرعى حديقة كريسوس مرعويو سلازي حدا من كوس كينو زمن نسب كأ تملسوا بعلم حدار كجبر ويد ما تملسوا مرعى خمرعو سلازي كعل تم قلقلا بقطعتو كا حاجوس ملقطات نجستي بمخنا أي كسنتني مرحيت بمخنا ناي حاجوسن ناي قال براكه ملقتن تسددو كم تستبحله قدس يسوع كرس جن مبصع من كسنا زلمت بمخنا ناي حاجوس ملقتو خونه قال براكه ايلا اخلا سلازي قدس يسوع كرس حبيت منغست قسطنطينية زهلو تقبالنت مچم زخونه سب كغموت زخيل يو دي حرز زمص كساب كندي مخانو مستوحال قليل يو قدمي لزيا نغست زيا قدمي ناف سلطان ممصا ويد ما قد من نجس مخاناون أبتي أقدم استخايدين أربعة ساعات نا إفسن جباي ناي قسطنطينية ديك أباس نبرة أي ترخبن ناي روما زنبرة ليون وناي ترخبن سلازي لاتيناويانن غريخاويانن ويد ما زيوم ناي قسطنطينية ناي رومان بمغنيات تيا بإفسن استخايدو جباي أنصار بعل قدس ديس قرص تلاعيلهم سلازي نبرو تزمدنا قديمو حرفي في إزلو سلازي قدس ديس قرص تنساتهم زقبرو الشرحي تزقبرو زمدنا بزي قدس قنا قدس ديس قرص بتي كون زخانة مسمرنا في كريستيان توقعيزو نسا من قصنا حديقا نام مرعان نام حدارن نام نقصنا تنستملست بموخانا نتي زقبرتو نجار ويدما ناي مرعان ناي نقصنتن صنبل قاع حقوسكي قاع دس بلكي كبلن قال براك كسددن اي تراين ويدما يترخبن ونات كون زغل نجار يكونن بزخونه رأس قداي دي تنقري نقوسن لك آباس رومان سرال لقبائي شومونتا تقمتي بربعتنا 51 عام تمرت أب كالكيدون كايد ناب أبيات كريستيان مزوعتها نقوس تمحلالفه سلزا نقص زيانا سلطان مش مسات الرأس قداي مزرار وارستي انتاي مقانو زي تحبره أغدي مستقبر قبايتات أبناي أريس يخون أبناي مقرنس يخون أبناي نسترس يخون استقبر قبايتات أرستي انتاي مقانو زعم تاي كزرار بخمس خانة أبي أخيبا خمس كايد أبي جواي خمس كايد نصر زخانة حبرتان يروي سرعة دبدبي وين كومي ناي زخانة يترفنا بيت كريستيان زاكل زخانة سبنا حدا سب كصحف كلون أرست زي بلو كسد داي كأني سلزي أقدمو أرستن سنجر نايت قداي أي صحف كلها تناقم الفلطة بدي حرزين عم تتحسوا قاب زر تقيد أرست غير صحف كاز خير دبدبي جن يلن ويد ما رأس قداي كي نجار كاز جبر جوا يلن بزخانة جن زي رأس قداي تنجرة ننقصن لك أباس رومان سرا دولو ويد ما نأتي نايزيا سويتي نقصنت منقستي سرا دولو مسنا لك أباس رومان زنبرة أب شمون تتكمتي 54 عام تمرت أب كل كده نجوا نخكايد ناب كلنا بيت كريستيانات مسوعي مسوعتها بنقص تمحلفه أفتيست بحاله علت دما أسف جوا نقيا مالت أجوا نقيا خمن فلتو 310 شو ممكن لكون في كريستيان توجابي أمنيرم أبز جوا زي خا شدش 230 شدش عدومات تجابو تجوا كافكال جوا تات فوليز جبرنا جرن تنيرو بمنجس تشمو 10 شو من تليانو بقطتا كمرحوه بموسانو تسعنا نقصن نقصن من بارون سعيبو سرعي أسرار عنيو سلازي عم نايك نسبة كريستيان جواي من الوقت أبتز حلفة سلست عبيت جوايتات أبتشع جزية قبل سلطان من قصة زنور أكلات نتو جواي متحبار استفاي نجارات تقوم يرمي بأواج ملكة يوجين يرمي نجارجن أبناء أريس يخون أبناء نسترس يخون أبناء مكرنس يخون بحفظ الشاب سلسلة 20 حمشنا بسلسلة 8 حدنا 4 3 حدنا بستجبر جوايتات من قصة ويد ما نقص زي شامم ويد ما نقص قمتهم ديانو
كم زنبرو أبنا يبتكسيان تاريخ أين قرني أبسع عزيقنا 451 بس يحقن منقستي عسر شو منت ديانو بقدر تاخذ مرحونة تقبعي وسينو زي بمقبارة راح تقبعي صباح نقوه نبي كم زخيت انتاي كم زمس فلتي سلازي بزيقة تسعنا نقص النقصن كمي كم زنبرن تقبعي سعبو ترى يا سرارعن نتصور كينو يركب قدم تختل مسرع أقامتا ديانو أما أكل بيمانهم قدوس ديسقورس ليك أباساتنا إسكندريا أباسات يرسالم أباسات تسالونيكي أباسات قرنطوس أباسات جبسي حدا دحر حدا مسرع بصقام ديانو خا ليك أباسات روما سلازي مسأت وكلتو سوي مسأن ليون أفتي 44 استجبره ناي أوتاك قدايو ناي مسأن كم زرانايو مساعتهم ليك أباسات قسطنطينية ليك أباس أنطوكيا أباسات قيساريا أباسات إفيسون وزته بمسرع تقمطوا مخفات قبائي نايزي 451 استقبر قبائي كالكيدون نقص مركيان نقص بركليان ترخيبهم أفتو قبائي تساتيفهم نيروم نتو قبائي اتوم توكلت نقص ديانون توكلت ليك أباسات رومان بب ترخ مرحوم يجمرو أب قبائي فيسون توقز منافقان بفلاي ممهرن زمدن نستروس زخانه تيودوريتوس أفتو قبائي مستافهم نستلع على تقاومو سماعي أي رخبن أبزي انتايو تحاوسي تمنقستي تسعونا غير ويدما تنقص تسعونا غير مسبيتو تنقصن تنقصن قبائي صويعم أقدموا 431 أب قبائينا إفيسون نستروس نموغاز أبستقبرو قبائي ويدما قداي نستروس نمرأي أبستقبرو قبائي توقزو منافقان نيرم كابزو منافقان زيادهم أفتو قبائي كوفيلهم أفتو قبائي مستافهم أزي زر انتايو قداي هايمانو زيكونس كال زلو أجنداي ويدما تيوم ناي هايمانات قداي جيرم بمغنيات نقص ويدما بمغنيات نقصتي نتمرتومن نتي زحاسوا كايدان أب كريستيان كسفرو ويدما بحيلن بقلبتن كرعمرو زداليو أقباب كوينستر رخبايو سعيبو قدس ديس قرص زخصصلو نجار سلازلو كابتو زلو وتلعيلو أفكار وتهك أمت توكلت روما ملكتو أقدمنا انتاينا يرناينا اتي مدخ تخحلف كلو أرستي قبائي ويدما قداي قبائي انتاي مخانو عايت تقسن تساويعم قريبا مالتي أفس عزيت يومنا روما وكلت زنبرو ويدما توكلتي قدس ديس قرص زخصصلو نجار سلازلو كابتو قبائي تلعيلو أفكار وتهك أمت نتو قبائي حتيتم ديانو نمنتاي نزبل حتو بزي فقال لك أباس روما قبائي إفيسون 449 عامة مرات مريحو نقاله وقيزو نقاله فتيحو وزبلي أبزي قبائي 449 كاوقز استفتحي أو تأكيم أو تأكيها تحاتي تفتو قبائي قالي امنتي هايمانوت سلسة ميتين عسر شو منتن لكاون بيتي كريستيان هايمانوت قدس كيرلوسيو نستروس كاي قوم امنت نستروس أي كبلن نعوس لزي قومن أنصارو خاصة زوجة عزن زنبركو إدما نعوس لزمجتكو بزم خنيات يناي قسطنطينية لك أباس وجيزن نمبر بتمرتي قدلتها يكونن إيلو سلز عمنن سلز محلن نقال خاب المحلات اللي تصنعن كدس جالس قرص نتوجو أي مريحو كاوجزة فتحوا أتي نقلوا جيزو نزبل كا أفتسع جزية أفتوجو أي تصاطف اليوم نتناي قسطنطينية لك أباس نبرة حدا صحف لي يخلون يرون السقاء نتناي أبطاك تمرتي ما حيشو حدا أكاليلو تخالقن كلتا بحري كلتا فقاد نابله كم يسرتو هادو زوصه كم نغير سغاوي زوصه تمرتي بصحف ملكه سيد سدد نبره قدس ديس قرص نسخان استرساوي خايدو او غيزو نيرو سلازي زي ناي ليون ناي روما ليك اباز نبره ابزنا 451 غباي استخايدلو معالتي ويدما غزي ازو وكلت زيوم قدس ديس قرص كابتغو زلو بتا تلعيلو افكال بتا قمت يخصص يودما قسلو ويدوم سزارولو مخنيا انت ايميلوم حدا بزي فقال لك اباطات روما غباي افيسون 449 مريحو نقالا وجيزو نليون انت زخحدو بخدت ملكع سلسله مالتي نقالين كفتحو نسخانا اوطاكيو امنتو قادس لازم مسكره انا امنت نستروس يكون امنتي
ንስጥሮስ ይቃወም እምበር እምነቱ ይኣምን እምነተይ 318 ሊቃውንት ቤተክርስቲያን ቅዱስ ቄርሎስ ዝኣምኑ እምነተይ ዝኣምን ኢሉ ብዛዕባ ምስጢረ ተዋህዶ ብቃሉ ስለ ዝመስከረ ስለ ዝኣመነ ካብ ግዘቱ ስለ ዝተፈትሐ እዩ እቲ ናቶም ምክንያት ዝነበረ እቲ ሓቂ ግን ኩሎም ጉባኤታት ብትእዛዝን መፀዋዕታን ንጉስ ጉባኤ ከም ዝተገብረን ብሲኖዶስ ውሳኔ ከም ዝተዋሃበን ነዚ ድማ ናይ ሽዑ ሲኖዶስ ዝምልሽሉ እምበር ወይ ድማ ትሽዕ ግዜ እዮም ናይ ቤተክርስቲያን መራሕቲ ተኣኪቦም ነይሮም እቲ ጉባኤ ቅዱስ ዲዮስቆሮስ በይኑ ዝሕተተሉ ምክንያት የለን ሲኖዶስ ኮይኖም ወይ ድማ ጉባኤ ሲኖዶስ ተኻይዱ ቅዱስ ዲዮስቆሮስ ዝገበሮ ነገር ተነይሩ ግን ብፍቃድ ናይቲ ሲኖዶስ ወይ ድማ እቲ ሲኖዶስ ብዝፈልጦ መገዲ ነቲ ጉባኤ መሪሕዎ ኣቀዲሙ ዝመርሕዎ ዝነበሩ ናይ እስክንድርያ ጳጳሳት እዮም ድማ ሊቃ ጳጳሳት እዮም ታሪክ ቤተክርስቲያን ምልስ ኢልና እንተሪእና ስለዚ ኣብዚ ጉባኤ እዚ እንታይ ዝብል ምላሽ ተዋሂቡ ኩሎም ጉባኤታት ብትእዛዝን መፀዋዕታን ንጉስ ጉባኤ ከም ዝተገብረን ብሲኖዶስ ውሳኔ ከም ዝተዋሃበን ነዚ ድማ ነቲ ናይ ሽዑ ጉባኤ ዝነበረ ሲኖዶስ ዝምልሰሉ እምበር ቅዱስ ዲዮስቆሮስ ዝኽሰሰሉ ከም ዘይኮነ መልሲ ተዋህበ ተኾነ ንጉባኤ ዝርብሽ ክርክር ምስ በዝሐ ቅዱስ ዲዮስቆሮስ ንሰላም ጉባኤ ክብል ብርእሰ ተኣማንነት በፍቃዱ ተላዒሉ ኣብ ካልእ ቦታ ኣብ ካልእ ስፍራ ኣብቲ ጉባኤ ተቐመጠ እቲ ናቱ ወንበር ናቱ ቦታ ገዲፉ ተሲኡ ናብ ካልእ ቦታ ተቐመጠ ብድሕሪ እዚ እምበኣር ቅዱስ ዲዮስቆሮስ ኣብ ክርስቶስ ዘለዎ እምነት ክገልጽ ተሓተተ ምግልባት እዩ ኣቀዲሙ ንጉባኤ መሪሑ ሃይማኖቱ ኣጽኒዑ ካብ ሃይማኖት ንዝወፁ ዝነበሩ ሰባት ኣብ ጉባኤ ዝረትሐ ኣቦ ሃይማኖቱ ተሓቲቱ ስለ ክርስቶስ ሃይማኖቱ ክምስክር ወይ ድማ ክነገር ተሓቲቱ እቲ ጉባኤ ማለት እዩ ቅዱስ ዲዮስቆሮስ ዝመለሰ ምላሽ ተነይሩ እንታይ እዩ ባህርየ መለኮትን ባህርየ ተስብእትን ብዘይ ምትሕውዋስ ብዘይ ምድርራብ ብዘይ ምልውዋጥ ብዘይ ምፍልላይ ኣብ ሓደ ኣካል ክርስቶስ ከም ዝተዋሃደ ስለዚ ሓደ ውህድ ባህሪ ምዃኑ ተኣመነ ወልድ ዋህድ እቲ ካብ ኣብ ዝተወልደ ንሱ ኣብ ዳሕራይ ዘመን ካብ ቅድስት ድንግል ማርያም ተወልደ ሓደ ኣካል ሓደ ባህሪ ኮነ ወልድ ዋህድ ኢሉ ኣብቲ ጉባኤ ዝኣምኑ እምነት ቦግዕ ከዓ መስከረ ኣብቲ ጉባኤ ብዛዕባ እዚ ቃል ተኣምኖ ወይ ድማ ብዛዕባ እዚ ቅዱስ ዲዮስቆሮስ ስለ ክርስቶስ ዘለዎ እምነት ኣብ ጉባኤ ቀሪቡ ዝተዛረቡ ቃል እምነት ወላ ሓደ ዝመፅእ ተቃውሞ ኣይነበረን ወላ ሓደ ናይ ተቃውሞ ቃል ዘስምዕ ኣካል ኣይነበረን መሊሶም ተወከልቲ ሮማን ደያኑን መግለፂ መሰረት እምነት ዝሓዘ ጦመረ ሊዮን ሊቀ ጳጳስ ሮማ ርእይቶ ክበሉ ከዓ ቅዱስ ዲዮስቆሮስ ኣብዎ ኣቀዲሞም ዝሓተትዎ እምነትካ ወይ ድማ ሃይማኖትካ ስለ ክርስቶስ ዘለካ እምነት ግለጽ ኢሎም ክሓተው ከለዉ ዓዊ ኢሉ ከዓ ብዛዕባ ክርስቶስ ዘለዎ እምነት ብዛዕባ ወልዲ ዋህድ ዘለዎ እምነት ብዛዕባ ተዋህዶ ዘለዎ እምነት ዓዊ ኢሉ ምስ መስከረ ኣብኡ ዝኾነ ሕቶ ርእይቶን ተቃውሞን ኣየስምዑን ኩሎም ከዓ ጸጥ ኢሎም ማለት እዩ ቀፂሎም እንታይ እዮም ገይሮም ካብ ናይ ሮማ ወይ ድማ ካብ ሊዮን ዝተጻሕፈ መግለፂ እምነት ጦመር ስለ ዝነበረ ነቲ ጽሑፍ ሃቦ እሞ ብዛዕባ እዚ ርእይቶ ሃብ ኢሎሞ ንሱ ቅዱስ ዲዮስቆሮስ ነዚ ኣንቢቡ እዚ ንስጥሮሳዊ እምበር ኦርቶዶክሳዊ ከም ዘይኮነ ብምግላጽ ንደራስን ድርሰቱን ኣብገዞም ቅዱስ ቤተ ክርስቲያን ንሓደ መንፍቅና ዝልዕል ሰብ ንሓደ ካብ ሃይማኖት ዝወፀ ትምህርቲ ዝዘርእ ሰብ ንትምህርቱ ጥራሕ ኣይኮን ተውግዞ ንትምህርቱን ንዕኡን እያ ተውግዞ ስለዚ ቅዱስ ዲዮስቆሮስ ንዕኡ ነቲ ደራስን ንድርሰቱን ኣውገዞ ማለት እቲ ጉባኤ ሽዑ ገለ ዘይተመራመሩ ገለ ዝተደናገሩ ገለ እውን ዝተመሻጠሩ ሓደ ሓደ ቃላት ሮማይስጥ ወይ ድማ ላቲን ናብ ጽርኢ ግሪክ ብሂላቶም ንምጽናዕ ናይ 5 መዓልቲ ግዜ ክወሃብ ብገለ ኣባላት ጉባኤ ዝቀረበ ሓሳብ ብደያኑ ተቐባልነት ረኸበሞ ቆጽራ ተዋህበ ኣብዚ ሓደ ገዳስ ዝኾነ ቃል ኣብዚ ታሪክ ናይ ቤተክርስቲያን ንረክብ ገለ ዘይተመራመሩ ኣብቲ ጉባኤ ዝግበር ዘሎ ነገር እንታይ ማለት እዩ ከመይ እዩ ኢሎም ዘይተመራመሩ ሰባት ገለ ከዓ ዝተመሻጠሩ مستيوم كحدة زلعلو سبات مستي منجستي مستفلالي أكلات تمشهات إيروم زموس وسبات أنصار قدس ديسقورس تلعيلهم بمشيت أرض زموس سبات بقنعنا زي موس سبات قلاتهم كأبيلات ويدما قالات نايز ترجم نايزوم ناي رومايست قانقا ويدما ناي روما قانقا ويك ناي لاتين ناب كم خاناي صر إنجريخن زياتهم من مصنع تباهيلو عدلي وهبنا خايلهم
ስለዚህ በዚህ መሰረት እቲዮም ጉባኤ ዝመርሑ ዝነበሩ ቀዲምና ኢልና ናይቲ መንግስቲ ወይ ድማ ትንጉስ ዝሸሞም ሰበስልጣናት እዮም 18 ድያኑ ነይሮም ናይ ቤተክርስትያን ኣይኮኑን ነዚ ቃል እዚ ሰሚዖም እቲዮም ሰባት እንታይ ገይሮም ቆፀራ ተዋሂቡን 5 መዓልቲ ተዋሂቡ እንተኾነ እቲ 5 መዓልቲ ጉባኤ እንተኾነ እቲ 5 መዓልቲ ናይ ቆፀራ ሰዓት ከኣኸለ ከሎ ኣብ ሳልስቱ ድያኑ ዘይነበርሉ እቶም 18 ድያኑ ዘይነበርሉ ብሊቀ መንበርነት ፓስካሲሞስ ተወካሊ ሊቀ ጳጳስ ናይ ሮማ ሊዮን ኣቦቱ እዩ ዘሎ ኣይመፀናቱ ጉባኤ ትሕቲ ፍርቂ ኣባላት ጉባኤ ተኣኪቦም መቸም ጉባኤ ዝግበር መልኣት ጉባኤ ዝግበር ተዋሓደ እውን ፍርቂ ጉባኤ ናይቲ ጉባኤ ፍርቂ ክርከብ ክኽእል ኣለዎ ብዓለማዊ ሆነ መንፈሳዊ ዝግበር ጉባኤታት ትሕቲ ፍርቂ ጉባኤ ይካይድን ትሕቲ ፍርቂ ኣባላት ጉባኤ ይካይድን እንተተኻይድ እውን ተቐባልነት የብሉን ማለት እዩ ስለዚ መልኣት ጉባኤ ዝበሃል እኮ 100 ካብ 100 ተረኺቦም ዘይኮነሲ ልዕሊ ፍርቂ ተዋሓደ እውን ፍርቂ ክመፁ ዝኽእሉ እዩ ስለዚ ተረኺቦም ዲዮስቆሮስ ተኸሲሱ ኣብ ጉባኤ ክቐርብ ብምውሳን ንቅዱስ ዲዮስቆሮስ ዝፅውዕ ሰባት ለኣኹ እቲ ጉባኤ ድሕሪ 5 መዓልቲ ክግበር እዩ መደብ ዘሎ ቆፀራ ተታሒዙ ከይዱ ዘሎ እዞም ሰባት እዚኣቶም ግን ብሊቀ መንበርነት ናይ ፓስኪሞስ ዝተባሃለ ተወካሊ ናይ ሮማ ናይ ሊዮን ሊቀ ጳጳስ ትሕቲ ፍርቂ ጉባኤ ተረኺቦም ቅዱስ ዲዮስቆሮስ ናብ ጉባኤ ተኸሲሱ ንክመፅእ ውሳነ መሓላለፉ እሞ ንዕኡ ዝፅውዑ ሰባት ከዓ ለኣኹ حرين بار بدحر زي قدس ዲዮስቆሮስ እንታይ ገይሩ ተተባሂሉ ሰለስተ ነገራት እዩ አልዒሉ ተቀዳማይ ቆፀራ 5 መዓልቲ ኣኸለ ስለምንታይ ኣኺባ ከም ዝግበር ዘሎ ሓቲትዎም እቶም ዝተላኣኹ ሰባት ካልኣይ ዲያኑ ስለምንታይ ከም ዘይመፁ ኣቀዲሞም እቲ ጉባኤ ነይሮም እዮም ኣብቲ ሰዓት ግዜ 9 መዓልቲ ስለምንታይ ከም ዲያኑ ክተርፉ ተደልዮም ሳልሳይ ብትእዛዝ ብርክልያ ንግስቲ ካብ ገዛ ከይወፅእ ስለዝተኣገደ ናብ ኣኺባ ክኸይድ ተፈቂድሉ እንተኮይኑ ሓተተ ምክንያቱ ናይ ገዛ ሕዩርን ገይሮም ትስዕ ግዜ ስለዚህ ታ ንግስቲ ናይ ገዛ ሕዩር ገይራቶ ናይ ገዛ እስር ገይራቶ ላ ንኸይወፅእ ዲያኑ ኣብቲ ጉባኤ ኣይተሳተፉን ስለምንታይ መዓልቲ ኣይኣኸለኸ ስለምንታይ ተፀዊዑ ነቶም ክፅውዕዎ ዝመፁ ሰባት ተቕሪብሎም እቶም ልኡኻት ግን እንታይ እዮም ኢሎም ንዕኡ ክፅውዑ እምበር ካልእ ከም ዘይምልከቶም መለሱ እቲ ጉባኤ ከዓ ንቅዱስ ዲዮስቆሮስ ንጠሞሮሊዮን ሊቀ ጳጳሳት ብዘይ ምቕባሉ እኳ ደኣ ብምውጋዙ በተደጋጋሚ ተፀዊዑ ናብ ጉባኤ ብዘይ ምቕራቡ ወዘተ ተወጊዙ ተባህለ ብዛዕባ እምነቱ ግና ዝተላዕለ ነገር ኣይነበረ እዚ ናይ ቅዱስ ቤተክርስትያን ኣካይዳ ዘይምዃኑ ብሩህ እዩ ንማንም ሰብ ቅዱስ ዲዮስቆሮስ ብስርዓት ብኣገባብ ቆፀራ ተታሒዙ ተፈላለዮም እዮም ሰዓት ኣይኣኸለን ቆፀራ ኣይኣኸለን ናይ ገዛ እስሩ ዘሎ ተምዲያን እውን ጉባኤ ዝመርሑ ዝነበሩ ንሳቶም እዮም ስለምንታይ ዘይመፁ ነዚ ሕቶ እዚ ኣቕሪቡ ክብቀ ብንግስቲ ናይ ገዛ ሕዩር ተባሂሉ ተኣሲሩ ከም ዘሎ ብንግስቲ ፍቃድ እውን ክወፅእ ክሳዕ የተፈቀደሉና እቲ ጉባኤ ክኸይድ ኣይከኣለን ሓደ እቲ 5 መዓልቲ ዝተገብረ ቆፀራ ኣይኣኸለን ስለምንታይ ይገብርዎ ከም ዘለዎ ዝተፈልጠ ነገር የለን ካልኣይ ተምዲያኑ ከምቲ ኣቐዲሞም ዝመርሑ ዝነበሩ ነቲ ጉባኤ ኣይተረኽቡን ስለምንታይ ሳልሳይ ካዛ ዓበይ እሱር ናይ ገዛ እዩ ዘሎ ስለዚ ናይ ገዛ እሱር ክዓ ዘሎ ፍቃድ ናይ ምውፃውን ክወሃብ ይኽእል ኣለዎ እዚ ብዘይ ምግባሩ ናብቲ ጉባኤ ክኸይድ ኣይከኣለን ስለዚ እቶም ሰባት እንታይ ገይሮም ቅዱስ ዲዮስቆሮስ ብተደጋጋሚ ናብ ጉባኤ ብዘይ ምምፁ ሕራይ ናብ ጉባኤ ብዘይ ምምፁ ዘወግዝ ነገር ኣይለን ነቲ ናይ ሊዮን ፅሑፍ ወይ ድማ ናይ ሊዮን መልእኽቲ ብምውጋዙ ንስረሳዊ ትምህርቲ ኮይኑ ዝተረኸበ ብምውጋዙ ተወጊዙ ኣለዎ ተባህለ ብዛዕባ እምነቱ ግን ዘለዓለዎ ነገር የለን ስለዚ ሊዮን ናይ ሊዮን ትምህርቲ ንምንታይ ወጊዝዎ ንምንታይ ናብ ጉባኤ ዘይመፀ ተባሂሉ ዳ እምበር ዲዮስቆሮስ እዚ ክሕደት ኣለዎ እዚ ምፍቅና ኣለዎ እዚ ጉድለት ኣለዎ ተባሂሉ ዝተላዕለ ነገር ኣይነበረን ስለዚ ብእምነቱ እንተራ ዝተላዕለ ነገር ዘይነበረ ህፀት ዘይተረኽቦ ተራ ኮይኑ ከዓ እቲ ንሶም ዘቐመጠዎ ግዘት ኮንቲ እዩ ማለት እዩ መርቅያን ድማ ጌናቱ ጉባኤ ከይተዛዘመን ፀብፃብ ጉባኤ ከይተላእከን ኣቐዲሙ ንኩሉ ውሳኔ ጉባኤ ከልቄድን ዘፅድቕ ፅሑፍ ልኢኹ ነበረ ኣብ መወዳእታ ንግስቲ ቢርክልያ ብውልቁ ንቅዱስ ዲዮስቆሮስ ፀዊዓ ጦመር ወይ ድማ ደብዳቤ ናይ ሊዮን ክቕበል ምኸረቶ ንሱ ግና እስክሪኦ ኢሉ ኣብ እግሪ እቲ ፅሑፍ ብሄለንስጥሮስ ምዃኑ ዝገልፅን ዘወግዝን ዓረፍተ ነገር ፅሒፍሉ ሽዑ ቢርክልያ ኣስናኑ ክሳብ ዝረግፍን ጭሕሙ ክሳዕ ዝንፀን ብወታደራት ኣደብደበቶ መርቅያን እውን ናብ ደሴት ጋግራ ክስደድ ኣዝዘ ስለዚ እዛ ሰበይቲ እዚኣ ወይ ድማ እዛ ንግስቲ እዚኣ ወይ ከዓ እዚ ንጉስ እዚዩ እቲ ጉዳይ ሃይማኖት እንተደኣ ኮይኑ ከምቶም ዝሓለፉ ፌት ንፊት ቀሪቡ ሊዮን ክካታዕ ከራኸር
ወይከኣምን ይግቦ ነይሩ ስለዚ ቅዱስ ዲዮስቆሮስ እንታይ ገይሩ እዚ ናይ ንስጥሮስ ትምህርቲ ኢሉ ኣብ ግዝዎ እዚ ብምግባሩ ነቲ ደብዳቤ ነቲ እምነት ናይ ሊዮን ክቅበል ስለዘይከኣለ ፈቃደኛ ኮይኑ ስለዘይተረኽበ ጥራሕ እዚኣ ንግስቲ እዚኣ ኣስናኑ ክሳዕ ዝረግፍ ጭሕሙ ክሳዕ ዝላፀ ወይ ድማ ክሳዕ ዝንፀ ብወታደራት ገይራ ኣደብዲባቶ ሰብኣያ ንጉስ መርቅያን ከዓ ናብ ደሴት ጋግራ ክእዘዝ ናብ ደሴት ጋግራ ከም ዝስደድን ከም ዝእሰርን ገይርዎ ስለዚ ናይ ቅዱስ ዲዮስቆሮስ ብወታደራት ምድብዳብን ኣስናኑ ምርጋፍን ጭሕሙ ክሳዕ ዝንፀ ምውቃዕን ኣብ ደሴት ጋግራ ኣብቲ ደሴት ከም ዝእሰር ምግባርን ከም ዝስደድ ምግባርን እንታይ እዩ ተባሂሉ ነቲ ናይ ሊዮን ናይ ክሕደት ትምህርቲ ክቅበል ፈቃደኛ ስለዘይነበረ ጥራሕ እዩ እምበር ኣብ ሃይማኖቱ እዚ ጉድለት ኣምፂኡ ተባሂሉ ዝተኸሰሉ ነገር ኣይነበረን ኣብታ ንግስቲ ይኹን ኣብቲ ንጉስ ኣብ ልዕሊኦም ዝገበሮ በደልን ዝገበሮ ክፍኣትን ኣይተረኽበን ግና እቲ ጉባኤ ብተንኮል ዝተገብረ ተመሳጢሮም ዝገበሮ ጉባኤ ስለ ዝነበረ ነትናቶም ክፍኣትን ነትናቶም ተንኮልን ጋር ቅበሎ ስለዘይደለ ብዓውታውን ኣብ ጉባኤ ተረኺቡ ነቲ ናይ ሊዮን ትምህርቲ ንስጥሮሳዊ እዩ ኢሉ ስለዝወገዞን ስለዝመስከረን ስለዝተዛረበን ንሃይማኖቱ ዋጋ ዝኸፍል ሰብ ኮይኑ ዝተረኽበ ብወታደራት ከም ዝድብደብን ናብ ጋግራ ደሴት ከይዱ ከም ዝእሰርን ከም ዝስደድን ተገብረ ካብ ሽዑ ጀሚሩ እምበኣር ብኩሉ መዳዩ ተፅዕኖ ንጉስ ዝነበረ ጉባኤ ኬልቄዶን ዝተቐበሉ መለካውያን ንጉሳውያን ፈጻምያነ ፈቃደ ንጉስ ኬልቄዶናውያን ተባሂሎም ተፀውዑ ነቲ ጉባኤ ዘይተቐበሉ ነቲ ተፅዕኖ ናይ ንጉስን ናይ ንግስትን ዘይተቐበሉ ነቲ ናይ ሊዮን ትምህርቲ ዘይተቐበሉ ፍቃድ ናይቲ ንጉስን ፍቃድ ናይታ ንግስትን ዘይፈጽሙ ከዓ ዘይኬልቄዶናውያን ተባሂሎም ተፀውዑ ካብዚ ግዜ ጀሚሩ እምበኣር እዘን ክልተ ቤተ ክርስቲያን ተፈላለያ እዚኦም ናይ ቁስጥንጥንያን ናይ ላቲንን ወይ ድማ ናይ ሮማን ናይ ቁስጥንጥንያን ቤተ ክርስቲያን ወይ ከዓ ናይ ግሪክን ናይ ላቲንን ዝነበሩ ብሓደ ቅዱስ ዲዮስቆሮስ ዘሎ ከዓ ብሓደ ስለዚ ኣብ ሓደ ዝነበረ ቤተ ክርስቲያን ክሳብ 431 ብድሕሪ እዚ ዘሎ ኣብ 451 ግን ናብ ክልተ ተገሚዐን ናብ ክልተ ተፈልየን ናይ ግሪክ ኦርቶዶክስ ቤተ ክርስቲያን እውን ብትምህርቲ ሊዮን ተሰማዕት ናይ ቅዱስ ዲዮስቆሮስ ትምህርቲ ዝቅበሉ እዞም ዝስዕብ እዮም ያቶም ከዓ እስክንድርያ ወይ ድማ መንበር ማርቆስ ግብፂ ሶርያ ኣርመን ህንዲ ኢትዮጵያ ኤርትራ እዘን ናይ ኦሪየንታል አብያተ ክርስቲያናት ክርስቶስ ሰብ ዝኾነ ኣምላኽ ምዃኑ መለኮትን ትስብእትን ከይተፈላለየ ብዘይ ምትሕዋስ ብዘይ ምልውዋጥን ስለዝተዋሃዱ ሓደ ኣካል ሓደ ባህሪ ሓደ ፍቃድ ሓደ ግብሪ ምዃኑ እየን ዝኣምና ወልድ ዋህድ ኢለን ይኣምና ቅዱስ ዲዮስቆሮስ ክስደድ ከሎ ካብ ዘሰነይዎ ንሓደ ጳጳስ መቃርዮስ ተባህለ ናይ እስክንድርያ መነኮስ ወይ ድማ ናይ እስክንድርያ ጳጳስ ንስኻ ዝተመለስ ደኣ ኣብ ግብፂ ኣኽሊል ሰማዕትነት ይጽበየካ ኣሎ በሎ ናቱ ቅድም ኢልና ዝበልናዮ ቅዱስ ዲዮስቆሮስ ብትእዛዝ ንግስትን ንጉስን ናብ ጋግራ ደሴት ከይዱ ክእሰርን ክስደድን ስለዝተፈርዶ ኣብቲ ሽዑ ግዜ ደዲሕርኡ ዝኸዱ ወይ ድማ ምስ ዘሰነይዎ ሰባት ነይሮም እዮም ሓደ ካብኣቶም እዚ መቃርዮስ ዝተባህለ ጳጳስ እዩ ቅዱስ ዲዮስቆሮስ መንፈስ ቅዱስ ገሊጹሉ ነሰብ እዚ እንታይ ኢልዎ ንስኻስ ተመለስ ደኣ ኣብ ግብፂ ኣኽሊል ሰማዕትነት ይጽበየካ ኣሎ በሎ ብኡኡ ከዓ بفقاد مركانوس باتراريك جبسي كخون سشمي بروتاريوس تختيلهم وسان جوباي كلكيدون كتجبرون نبيته كهنتن مؤمنان جبسن بجدي كفروا من السلاك وتعدرات قسطنطينية بباباس مكارس جميروم 30,000 حزبي كريستيان بسيفي أهل أمه نقدس ديسقورس تجلس قالوا رأيها تفسمه أبزي ساعات زنتا إنجيروم بفقاد مركانيوس بفقاد بيت كريستيان يكون بفقاد سرعة بيت كريستيان بفقاد سينودوس زيكونس بفقاد مركانوس نجوس أب جبسي حدا باترارك تشيمو قدس ديسقورس بهيوت خلون أبديس يتجاغرات وسيديو أبزي بأسر كله ويدما بسدودو خلو بفقاد نايز نجوس زي حدا بروتاريوس تبعه سب أب ناي منبر ماركوس أبوتا قدس ديسقورس رتلي كان أبات جيروم شيما مسد زنبرو نزي جوفاء وسانة ويدمانا كركيدون جوفاء كتجبرون
نزي سبزيخا كما بونا بيت كريستيان كقبلوني لهم ناف قبسي أو زمسؤولو ساعات انجزيان ويدما زمسؤول وتهدرات قسطنطينية بباباس مكارس جميروم 30,000 زاخلو زبي كريستيان أين قبلنا سلزول طرح ناي بيت كريستيان أبو قدس ديس قرسيو تمرتنا تمرت قدس ديس قرسيو تمرت قدس چارلوسي تمرت قدس أثناتيوسيو تمرتي 310 شومان تانيو ناي بيت كريستيان أبو ناي بيت كريستيان مرحق قدس ديس قرسيو بفقاد مركانوس نغوس ناف سلطان بيت كريستيان زمص أبو كخون زقل ሰብ የለን ኢሎም ስለዝተቃወሙ ጥራሕ ጳጳስ መቃርስ ዘለዎም 30,000 ዝኣክሉ ህዝቢ ክርስቲያን ናይ ኮፕቲክ ቤተ ክርስቲያን ወይ ድማ ናይ እስክንድርያ ቤተ ክርስቲያን ብዙሕ ለሰይፊ በዞም ወታደራት እዚኣቶም ብሓደ ግዜ ተቐቲሎም ብሓደ ግዜ ሓሊቆም እቲ ኣቀዲሙ ቅዱስ ዲዮስቆሮስ ንስኻ ዝተመለስ ደኣ ኣብ ግብፂ ኣክሊል ሰማዕትነት ፅቤካ ኣሎ ዝበሎ ጳጳስ መቃርስ ከምቲ ዝበሎ ከምቲ መንፈስ ቅዱስ ዝገለጸሉ ከዓ ተፈጸመ ቅዱስ ዲዮስቆሮስ እውን ብብዙሕ ተጋድሎ ብ454 ዓመተ ምህረት ዓረፈ ድሕሪ ሞት መርቅያን ዝተነገሰ ባሲሎስ ናይ ቅዱስ ዲዮስቆሮስ ዓጽሚ እስክንድርያ ከም ዝለኣኽ ስለ ዝፈቐደ መሰረት ተወሲዱ ኣብ እስክንድርያ ብዙሓት ካህናትን ዲያቆናትን ብዙሓት ምእመናንን ኣብ ዝተረኽብሉ ጸሎት ምስ ተገብረ ዓጽሙ ናይ ቅዱስ ዲዮስቆሮስ እስክንድርያ ኣብ ዝርከብ ኣብ ውሽጢ ቤተ ክርስቲያን ቅዱስ ማርቆስ ብኽብሪ ከም ዝዓርፍ ኮነ ቅዱስ ዲዮስቆሮስ ኣብ ቤት መእሰርቲ ምስ ዓረፈ ድሕሪ 3 ዓመት ምእመናን ግብፂ በዓላቶም መሪፆም ጢሞቴዎስ ዝኣልቦ ጥሪት ንዝተባህለ ኣቦ ፓትርያርክ ሸሙ ጢሞቴዎስ ከዓ ንእምነት ተዋህዶ ተገዳሲ ዓርኪ ቅዱስ ቄርሎስን ቅዱስ ዲዮስቆሮስን ስለ ዝነበረ እታ ብምእሳር ቅዱስ ዲዮስቆሮስ ትርበጽ ዝነበረት ግብፂ በቲ ናይ ጢሞቴዎስ ምሻም ተጸናንዐት ንትእዛዝ ንጉስ ንትእዛዝ ንግስትን ስለዚ ተቀበለ ንኽሕደት ሊዮን ኣሚን ኢሉ ስለዚ ተንበርከኸ ኣብቲያ ወልድ ወህርቲ ብል ሃይማኖት ስለ ዝጸንዐ ክርስቶስ ሓደ ኣካል ሓደ ባህሪ እምበር ኣብ ክርስቶስ ክልተ ባህሪ ዝበሃል ነገር የለን ብተዋህዶ ሓደ ኣካል ሓደ ባህሪ እዩ ኢሉ ስለ ዝኣመነ ነቲ ናይ ሊዮን ትምህርቲ ናይ ንስጥሮስ ትምህርትኻ ስለ ዘውገዘ ኣብ መወዳእታ ኣብ ቤት መእሰርቲ ብክንደይ ሽግርን መከራን ምስ ዓረፈ ከምቲ ቅድም ኢልና ዝረኣናዮ እቲ ንጉስ ብሓይሊ ብናቱ ፍቃድ ብናቱ ትእዛዝ ኣብ መንበረ ማርቆስ ኣብ እስክንድርያ ጳጳስ ከም ሽየም ገይሩ ነይሩ ነገር ግን እዞም ምእመናን እዚኣቶም ተባዓት ስለ ዝነበሩ ናይ ሃይማኖት ሰባት ስለ ዝነበሩ ንእምነት መስዋዕቲ ዝኸፍሉ ስለሞት እውን ዝበፅሑ ዝተማህሩ መቸም ሓደ ሰብ ትምህርቲ ቤተክርስትያን ከይፈለጠ ዕላማ ቤተክርስትያን ከይተረድአ ትርጉም ክርስትና ከይተረድአ ትርጉም ቀራንዮ ኣብ ልቡ ከይሓደረ ንሃይማኖት ዋጋ ክኸፍል ዝኽእል የለን እዞም ሰባት እዚኣቶም ግን ሃይማኖቶም ኣጽኒዖም ዝፈልጡ ምስጢረ ተዋህዶ ኣጠናቂቖም ዝተማህሩ ናይ ቦታቶም ኣካይዳን ኣረጋግፃን ዝፈልጡ ሃይማኖት ኣቦታቶም ካብ ዘጽንዑ ሰባት ስለ ዝነበሩ ብትእዛዝ ንጉስ ኣብ ቦታ ቅዱስ ዲዮስቆሮስ ዝሽየም ወላ ሓደ ሰብ የለን ስለዚ ናይ ቤተክርስትያን ኣቦ ቅዱስ ዲዮስቆሮስ እዩ ነዚ ብፍቃድ ንጉስ ተሸይሙ መጺእ ዘሎ ጳጳስ ከዓ ከም ጳጳስ ናይ ቤተክርስትያን ኣይንቕበሎን ኢና ኢሎም ስለ ዝተቃወሙ ቅዱስ ጳጳስ መቃርስ ወሲኾም 30,000 ምእመናን ናይ ግብፂ ብወታደራት ናይቲ ንጉስ ከም ዝተቐትሉ ታሪክ ቤተክርስትያን ይነግረና ድሓር ግና ድሕሪ ሞት ናይ ቅዱስ ዲዮስቆሮስ ድሕሪ 3 ዓመት ቤተክርስትያን ናይ ግብፂ ቤተክርስትያን ናይ እስክንድርያ ኣብ ብዙሕ ወረድ ደይብ ኣብ ብዙሕ መከራን ሽግርን ድሕሪ ምጽናሓ ብፍቃድ መንፈስ ቅዱስ ብፍቃድ እግዚአብሔር ኣምላኽ ዓርኪ ቅዱስ ቄርሎስ ዓርኪ ቅዱስ ዲዮስቆሮስ ናቶም ሃይማኖቱን ናቶም ስነ ምግባርን ዝሓዘ ንእምነት ቅዱስ ኦርቶዶክሳዊት ተዋህዶ ቤተክርስትያን ተገዳሲ ጽኑዕ መምህር ጢሞቴዎስ ዝኣልቦ ጥሪት ኣብ ወንበር ቅዱስ ዲዮስቆሮስ ኣብ ወንበር ቅዱስ ቄርሎስ ኣብ ወንበር ቅዱስ ኣትናቴዎስ ምስ ተቐመጠ ግብፂ ተባሓዘን ተመሊኣ ዝነበረት እቲያ ቤተክርስትያን ብዙሕ ሽግር ወሪድዋ ዝነበረት ግብፂ ብምሻም ናይ ቅዱስ ኣቦ ተጸናንዐት ይብል ስለዚህ እምበኣር ሕፅር ዝበለ ናይ ቅዱስ ዲዮስቆሮስ ታሪክ ህይወቱ ነዚ ክሪኦ ዝጸናሕና ይመስል ኣብዚ ናይ ቅዱስ ዲዮስቆሮስ ታሪክ ህይወትን ናይ ንጉስን ናይ ንግስትን ዝገብርዎ ዝነበሩ ተጽዕኖን እቶም ኣብ ጉባኤ ዝተሳተፉ ኣካላት እቶም ዘየስተውዓሉን እቶም ዝተደናገሩን እቶም ዝተመሻጠሩን ከምኡ ከዓ
ناي قدوس ديسقورس صنعات ناي مؤمنان قبسي صنعات ناي قدوس تيموثاوس البطريت اب بيت كريستيان اسكندريا او ومبر قدوس مارقوس او ومبر قدوس ديسقورس مسمصه بيت كريستيان قبسي كم تصنعت رينا لنا كابز ነገር እዚ ክንመሃሮ ንኽእል እንታይ እዩ ተተባሂሉ ብጥቕልል ብዝበለ ቅዱስ ቤተ ክርስቲያን ስርዓት ኣለዋ ቅዱስ ቤተ ክርስቲያን አካይድ ኣለዋ ብማንም ኣይትድፋእን ብማንም ከዓ ዝውሰነላን በዚ ኺዲ በዚ እትበሃል ቤተ ክርስቲያን ኣይኮነትን ናይ ቦታት ሃይማኖት ናይ ቅዱሳን እምነት ናይ ቅዱሳን ስርዓት ተኸትልካ ምኻድ ከም ዝግባእ ምናልባት ናይ ቅዱሳን ሃይማኖት ተኸትልካ ኣብ ተኸለለ ሰዓትን ግዜን ናይ ዝተፈላለዩ ኣካላት ናይ መናፍቃን ናይ መንግስቲ ናይ ገዛእ ሓይሊ ናይ ዝተፈላለዩ ወገን ተጽዕኖ ኣብ ዝመጸሉ ሰዓትን ግዜን ናይ ሃይማኖት ዋጋ ዕዳጋ ምእታው ከም ዝግባእ ስለ ሃይማኖት እውን ዋጋ ምኽፋል ከም ዝግባእ ከም ቅዱስ ዲዮስቆሮስ ኣብ ማእከል ጉባኤ ይኹን ኣብ ቅድሚ ንግስቲ እምነቱ እንታይ ምዃኑ ንሱ ዝኣምነሉ እንታይ ምዃኑ ናይቶም ካልኦት ጌጋ ዝኾነ ትምህርቲ ክሕደት ዝኾነ ትምህርቲ ናይ በዓል ሊዮን እንታይ ምዃኑ ብዓውታ መስኪሩ ክሳዕመቱ እንድሉ ኮይኑ ዝተረኸበ ከምኡ ከዓ ምእመናን ቃል ናይቲ ሓቀኛ ዝኾነ መራሒ ቤተ ክርስቲያን ሰሚዖም ቃል ናይቶም ዝሓልፉ ኣቦታት ተኸቲሎም ክሳብ መወዳእታ ጸኒዖም ዝተረኽቡ ሎሚ ከዓ ንሕና ኣብ ዘመን ዘለና ኮነት ዝመጽእ ዘሎ ወለዶ ቅዱስ ቤተ ክርስቲያን ኣካይድኣ ዝልወጥ ኣካይድኣ ዝቕየር ዘይኮነስ ቋሚ ምዃኑ ኣብ እምነት ከዓ ላዕልን ታሕትን ድኻምን ጻዕርን ከም ዘድሊ ምናልባት ከምዚ ናይ ቅዱስ ዲዮስቆሮስ ከምዚ ናይ ግብጽ ቤተ ክርስቲያን ኣብ ዘጋጥመሉ ሰዓትን ግዜን እውን ስለ ሃይማኖት ጠጠው ምባል ከም ዝግባእ ዓብ ትምህርቲ እዚ ምናልባት ታሪኽ ሰፊሕ ስለ ዝኾነ በሰዓዚ ክንውደውን ስለ ዘይንበጽሖ ዓቕምና እውን ድሩስ ስለ ዝኾነ ዳ እምበር ብፍላይ ካብ ናይ ቅዱስ ዲዮስቆሮስ ጀሚርና ክሳብ ናይ ቅዱስ ጢሞቴዎስ ዘአልበጥሪ ታሪኽ ዘሎ እንተራሪና ኣብዝናታ ቤተ ክርስቲያን እውን ዘጋጠመ ነገር እዩ ግን ቅዱስ ዲዮስቆሮስ ኣብ ቃል ጸኒዑ ክሓልፍ ከሎ ኣብ መወዳእታ ኻታ ቤተ ክርስቲያን ብመንያ ተጸናኒዓ ተተባሂሉ ጢሞቴዎስ ዘአልበጥሪት ናብ ወንበር ናይ ቅዱስ ዲዮስቆሮስ መጽኡ ንቅዱስ ቤተ ክርስቲያን ወይ ድማ ናይ ኮፕቲክ ቤተ ክርስቲያን ሰላማ ከም ዝመለሰላ እቲ ዝሓዝን ዝነብዕ ዝበክዝ ዝነበረ ብሃይማኖቱ ዝስደድ ዝነበረ ወልዲ ዋህድ ብምባሉ ጥራሕ ተጽዕኖ ንጉስ ብምቋሙ ጥራሕ ኣብ ኣዳባይ ዝተቐትለ ህዝቢ ተስተረፈ ወለዶ ከመይ ኢሉ ብርሃን ከም ዝረኸበ ዝነግረና ዓብ ታሪኽ እዩ ስለዚ ናይ ቅዱሳን ጸጋን በረኸትን ረድኤትን ጽንዓቶምን ምስኩላትና ውልደ ጥምቀት ይኹን እግዚአብሔር አምላክ ናይ ቦታትና ጸጋ ናይ ቦታትና ጽንዓት ናይ ቦታትና ኃይሊ ንዓና እውን ክህበና ካብ በረኸቶም ከሳትፈና ናቲ ቅዱስ ፍቃድ ይኹነልና ዝመሃረና እግዚአብሔር አምላክና ክብርን ምስጋናን ንዑ ይኹን ንመወከስ ዝኣክል እዚ ክንዛረበሉ ጽንሐና ወይ ድማ ዝረኣና ታሪኽ ቤተ ክርስቲያን በመምህር ክንፈርግ ማርቆስ ገጽ 57 ክሳብ 59 ታሪኽ ቤተ ክርስቲያን ኣብ ምድራኽ ዓለም መርጌታ ይኖ ገብረ ሚካኤል ገጽ 215 ክሳብ 236 ኣለና እቶም መጽሓፍ ብቐረባ ክረኽቦ ንኽእል ከድና ክነንብቦ ንኽእልና ኣብዚ ዝጎደለ ነገር ብዙሕ ክህሊ ስለ ዝኽእል ብዝያራት መጽሓፍ ከድና እንተተወከስናዮ ዝበለጸ ነገር እዩ ብሓፈሻ ግን ኣብዚ ክንመሃሮ ዝግባአና ትምህርት ቤተ ክርስቲያን አጽኒዕና ክንሕስ ከም ዝግባአና ክንፈልጥ ከም ዝግባአና ስለ ሃይማኖትና እውን ማንም ዘይኮነስ በዓልና ጠጠው ክንብለሉ ዝግባእ ምዃኑ ቅዱስ ቤተ ክርስቲያን እውን ብዙሕ ድኻምን ብዙሕ ጻዕርን ብዙሕ ህይወትን ተኸፊለላ ኣብ ዘመንና ከም ዝበጽሐት ንምርዳእ ዝኣክል እዩ እግዚአብሔር አምላክና ከመቦታትና ጽንዓት ከመቦታትና ብርትዐ ክህበና ናቶም በረኸትን ጸጋን ከካፍለና ደጊምና ነቲ ቅዱስ ፍቃድ ይኹን ስብሃት ለእግዚአብሔር ወለተ ድንግል ወለመስቀሉ ክቡር አሜን አትናቴዎስ መስቀሎስ ተባዕደ ያስቆሮስ ብፁዓን ሐዋርያት ቀዳሞት ሲኖዶስ ጎደሎ ዘይብላ ፍጹም ዘይትሕደስ ተዋህዶ እንዳበሉ ኣሕፊሮም ዲያብሎስ